ቅድስት ቤተ ክርስቲያን እንተ ኢትስሜ ማርያም ጽዮን ለዓለም ወለዓለመ ዓለም። ናአኩተከ ዘይንሰብሐከ ንባርከከ ዘይንተአመነከ ንስእለከ ዘይናስተበቍዐከ ንገኒ ለከ ዘይንቀኑ ለስምከ ቅዱስ። እሰግድ ለከ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ነነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ሓይልኻ ደግፈና፣ ግብሪ ናሕዲካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ኣቲናዮ ዘለና ዘመን ድማ እግዚኣብሔር ኣምላኽና ንሕና እንሕደሰሉ፣ ንሕና እንልወጠሉ፣ ንሕና ናባኻ እንምለሰሉ፣ ንሕና ብመንፈስ እንዓብየሉ፣ ንሕና ድማ እግዚኣብሔር ኣምላኽና ምውዳቕና ፈሊጥና ብንስሓ እንትንስኣሉ፣ ርሓቕና ቀሪብና ድማ ገጽና መሊስና ናባኻ እንቐርበሉ ዘመን ግበረልና። ኩሉ ንሪኦ ንሰምዖ ዘለና ሕማቕ ነገር ብጽቡቕ ነገር ዝቕየረሉ ዘመን ግበረልና። ከም ምሕረትካ እምበር ከም በደልና ኣይትኺደና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ንስኻ እትውለደሉ ልቢ ሃበና። ኣብ ሓዘን ዘለዉ ጸናንዓልና፣ ኣብ ሕማም ዘለዉ ፈውሰልና፣ ንዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ኣብ ጸበባ ንዘለዉ ድማ መስተሮ ፍጠረሎም። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ቅዱስ እግዚኣብሔር ኣምላኽና ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ብኢድ መላእኽትኻ ሓልወና፣ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ብርሃን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ብርሃነ ሰማያት። እግዚኦ መሐረነ ክርስቶስ መበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሒ እግዚኣብሔር ኣምላኽና ንልምኖ ኣለና። ጸልዩ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዝርኢ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመነን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ማህር ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዮም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቅካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣብኡ እውን ጥበብ መሃረኒ። ምእንቲ ክጸድቕሲ ስምዕዛ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካኒ፣ ብዘይኮነስ መቕረብኩልካ ነረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣይ፣ ስለ ቃላቱ እግዚኣብሔር ዝተመስገነ ይኹን። መዝሙር 130 ኣቦና ኣበይ ቀሺ ወልደ ትንሳኤ። መዝሙር 131 ዶክተር ጽጋብ። መዝሙር 132 ሓብትና ሙሉ። መዝሙር 133 ኣዴና ኤልሳቤጥ። መዝሙር 134 ኣነ ከንብቦ እየ። መዝሙር 137 ሓውና ሳሙኤል። መዝሙር 138 መምህር ተኽለማርያም። መዝሙር 141 ኣቦና ኣበይ ቀሺ ወልደ ትንሳኤ። መዝሙር 142 ሓብትና ሙሉ። መዝሙር 146 ኣዴና ኤልሳቤጥ። መዝሙር 147 ሓውና ሳሙኤል። መዝሙር 148 መምህር ተኽለማርያም ዓው ኢልኩም ኣንብቡልና። ሕራይ። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኩም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናብ ሰማየ ሰማያትን ኣብ ልዕሊ ሰማያትን ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኾረብትን ኩልኹም፣ ፈረይትን ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳ ለመምን እትብሉን ነፈርቲ ኣዕዋፍን ነገስታትን ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዝትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያት ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እዚ ዝቐርቦ ህዝቢ የመስግንዎ ኣለዉ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ንሱ ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ሴራ ኣቦኻን መንፈስ ቅዱስን በምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ዝተረፈ ዓድሉልና መምህር ተኽለማርያም። ሕራይ። ክፍልታት ጸሎት ኣቦይ መርጌታ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪስ ተንሲእኺ ናብ መድሕንኪ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወልድ ወመንፈስ ቅዱስ። መዋሰብ ዘይውዳእ ጽጋብ፣ ዳክተር ጽጋብ። ጽጋብ የለን ይመስለኒ። ማማ ኤልሳቤጥ? ወሕለፈኒ። ማማ ኤልሳቤጥ? ሚት እያ ዘላ። ሚት ኣለኽና ኣዴና። ሚት፣ ሕራይ። ሕራይ። እንደገና ሚት ኮይና ኣላ፣ ሕጂ ኸዓ መሊሻ ተኸፊታ ነይራ። ደሓን፣ ኣነ ደሞ ከንብባ ስጋዕ ማማ ደሓን፣ ክኸፍታ ኣለዋ ደ። ኦኬ። ሕጂ ኸ? ተኸፊታ ኣላ፣ ጽቡቕ። ሕጂ ተኸፊታ ዶ? እዋ። ዋይ፣ ጉድ ረኺበ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊን ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል ሳሙኤል። ኦ ንጽህቲ ድንግል፣ ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊተ ምሕረትን እትልምንን ኣላዪት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታይን የሱስ ክርስቶስ ተስፋይ ኢኺ። ኦ ጎይታ በዛ ለይቲ እዚኣ ንዓሞ፣ ሳሙኤል፣ ጴጥሮስ ፋሚሊ። ቃለ ህይወት የስምዓና። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓንቲ ክንሓድር ኣለወና። ኦ ኣምላኽ ኣቦታትና ንስኻ፣ ሶሪ፣ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክቡር ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ነዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጽገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሲ ኣድሕነና፣ ንነፍሰይ ኣድሕነና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ተምጽኡ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣባና ወድን መንፈስ ቅዱስን ንዓኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሰዓን ዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረት ካብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ሃሌሉያ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓትን ዘለኣለም ዓለም ይኹን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ስኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም ሙሉ። ሕራይ። ሶሪ፣ ኣውፅያትኒ ፀኒሐ። ደዊልኩም ፀዊዕኹም ትኾኑ። በስመ ኣብ ወመንፈስ ቅዱስ ኣሐዱ ኣምላክ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣቕርብልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ ምእንቲ ኣማላዲትና ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ናይ ኣማኑኤል ኣምላኽ ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና የሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርልና። ኣሜን። ቃለ ህይወት፣ ቃለ ህይወት። ኣቶ ጸሎት ሃይማኖት ዙም ዩዘር ትብል ደላ። ዙም ዩዘር ኢልኩም ኣቲኹም ዘለኹም። ኣቦ ቀሺ ወልድ፣ ኦኬ፣ ሕራይ። እየሩ ዶ ትኸውን? ኖ፣ ኣይኮነትን። ካልእ ሰብ እዩ፣ ግን ደሓን ካልእ ክንባ። ኦኬ። ሳሙኤል፣ ሳሙኤል ዋላ ኣንብብ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጸሎት ሃይማኖት ናባኹም ኣቦ ሙሉጌታ። ናይ ሃይማኖት ጸሎት ኩሉ ብዝሓዘ፣ ሰማይን ምድርን ዝረአን ዘይረአ ብዝፈጠረ ብሓደ እግዚኣብሔር ኣብ ንሓምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ተዓርቐና ንሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ናይ ሰላም መልኣክካ ልኣኸልና። ብጸጋን ብርህራሄን መፍቀር ሰብ ብዝኾነ ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ኩሉ ብኽብረት ዝስገደልካ ክርስቶስ እመን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታቱን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ሓዘንን ስቅያት ልብን ርድኣና። ብህልውናም ክንዕቆብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ክቡር መስገን ውድኻ ንስኻትኩም ትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን፣ ኣሜን። ቃለ ህይወት የስምዓልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ምስጢራት ቤተ ክርስቲያን፣ ኣእማድ ቤተ ክርስቲያን፣ ሃብታት ወይ ስነ ምግባራት ቅድስቲ ቤተ ክርስቲያን ኣብ ዘዘለኹሞ ኾንኩም ኣብ ኩሉ ኩርናዓት ዓለም ትከታተልዎ ዘለኹም ቅድስቲ ቤተ ክርስቲያን ንሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር፣ ኣብ ሓሙሻይ ኣርእስትና፣ ግብረ ውህበት ኣብ ዝብል ሸዱሽተ ዝኾኑ ንኡሳት ኣርእስቲ ምጽዋት፣ ዕሽር፣ መባእ፣ መብጽዓ፣ ልቓሕ ከምዚኣቶም ዝኣመሰሉ ርኢና። እዚኣቶም ከኣ ብኽልተ መገዲ፣ ሓደ ብቐጥታ ናብ ቤተክርስትያን፣ ካብ ቤተክርስትያን ናብ እግዚኣብሔር፣ ብቐጥታ ናብ ሰባት፣ ካብ ሰባት ናብ እግዚኣብሔር ርኢና። 5.10 ብዝሓለፈ ግዜ ዝረኣናዮ ምውጻእ መባእን ዕሽርን ዝህበካ ትብዓት፣ ግቡኡ ዝገበረ ኣብ ቅድሚ ኣምላኽ፣ ኣብ ቅድሚ ሰብ፣ ኣብ ቅድሚ ቤት እግዚኣብሔር ትብዓት ከም ዝረክብ፣ ተባዕ ከም ዝኸውን፣ ኣብ ቅድሚ ኣምላኽ እውን እቶም ከምኡ ዝገበሩ እንታይ ኢሎም ከም ዝዛረቡ ርኢና። 5.11 ግደ ቤተ ክርስቲያን ኣብ ምርዳእ ድኻታት። እታ ዕሽር ትቕበል ዘላ ቅድስቲ ቤተ ክርስቲያን ካብ ደቃ ዕሽር ተቐቢላ ዕሽር ንዝግብኦም፣ ረድኤት ንዝግብኦም፣ ሓገዝ ንዝግብኦም፣ ተስፋ ንዝግብኦም ደቃ ክትናቢ ከም ዘለዋ፣ እሱ እንተዘይገይራ ግን ከም ቤተክርስትያን ክትበሃል ኣጸጋሚ፣ በቲ ሕድሪ ከኣ ኣብ ቅድሚ ኣምላኽ ተሓታቲት ምዃና ኣብ ዝሓለፈ ግዜና ብሰፊሕ ርኢና። ኩሉ እዚ ጽሑፋት እዚ ንዕኡ ዝምልከት እዩ ማለት እዩ። ምኽንያቱ ኣገዳሲ ነጥቢ ስለ ዝኾነ ክንድዚ ቦታ ተዋሂብዎ። ስለዚ ሎሚ ከም ፍቓድ እግዚኣብሔር ንሪኦ ሻዱሻይ ማለት እዩ ካብቶም ትሽዓተ ሃብታት ዝበሃሉ ትዕግስትን ትሕትናን ዝብል ኣርእስቲ ኢና ክንርኢ። 6.1 ትዕግስቲ። ወለድን ኣሕዋትን ኣዝማድን ኣዕሩኽን ኣሕሊፎም ክህቡኹም፣ ካባኻትኩም እውን ንሓያሎ ክቐትሉ እዮም። ስለ ስመይ ኩሉ ክጸልኣኩም እዩ፣ ግናኸ ካብ ርእስኹም ሓንቲ ጸጉሪ እኳ ኣይክትጠፍእን እያ። ንነብስኹም ብትዕግስትኩም ከተጥርይዋ ኢኹም። እስመ በትዕግስትክሙ ታጠርይዋ ለነፍስክሙ። ወንጌል ሉቃስ 21:16-19። ኣብ ህይወት ዘጋጥሙና ኩሎም ግድላትን ፈተነታትን ካብ ፍቓድ ኣምላኽ ወጻኢ ከም ዘይክሰቱ ኩላትና ኣረጋጊጽና ክንፈልጥ ይግብኣና። ዋላ እቲ ብኢድ ሰይጣንን መዓይይቱን ዝኾኑ ሰባትን ዝወርድ ፈተና ከይተረፈ ብዘይ ፍቓድ ኣምላኽ ኣይክሰትን እዩ። እግዚኣብሔር ኣብ ህይወትና ፈተናታት ክኽሰቱ ዝፈቕደሉ ዕላማ ድማ ወርትግ ጽቡቕን ሰናይን ምዃኑ ንሓንቲ ካልኢት እኳ ክንዝንግዖ ኣይግብኣናን እዩ። ምኽንያቱ ብኣፍ ነቢይ ኤርምያስ ባሪኡ ገይሩ፣ ኣነ ነቲ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምተን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ብምባል ኣረጋጊጹልና እዩ። ኤርምያስ 29:11። እግዚኣብሔር ኣብ ህይወትና ፈተናታት ክኽሰቱ ዝፈቅድ ኣባና ኣዝዮም ጠቐምቲ ዝኾኑ ባህርያት ኣለሊና ክንኩስኩስን ከማዕብልን ተማቐልቲ ኣምላኻዊ ባህርዩ ምእንቲ ክገብረናን እዩ። ምኽንያቱ እዞም ኣገደስትን ግድነታውያን ዝኾኑ ባህርያት እንተዘይብልና ነቲ ብመልክዕ ኣምላኽ ዝተፈጥረ ምስልና ኣጥፊእናዮ ከም ዘሎና ዘርኢ ሕማቕ ምልክት እዩ። ተማቐልቲ ኣምላኻዊ ባህርዩ እንተዘይኮንና ተኻፈልቲ ኣምላኻዊ ክብሩን መንግስትን እውን ክንከውን ኣይንኽእልን ኢና። ሓደ ካብቶም ተወረስቲ ባህርያት ናይ እግዚኣብሔር ዝኾነን ንዓና ድማ ናይ ግድን ክህልወና ዘድልየናን ባህሪ ክህልወና ኣይእዝዘናን። ብማዕሪኡ ድማ ካብቶም ተወረስቲ ባህርያቱ ሓደ እኳ ክጎድለና ኣይደልን እዩ። ትዕግስቲ ኣምላኽ ምስ ናይዚ ኩሉ ዘይጽወር ኣበሳና ብህይወት ክንነብር ዘኽኣለና ባህሪ እግዚኣብሔር እዩ። ንናይ እግዚኣብሔር ትዕግስቲ ክንዕቅነሉን ክንገልጸሉን እንኽእል ዝኾነ ዓይነት ተኽእሎ የልቦን። ትዕግስቲ ኣምላኽ እምብዛ ካብ ምዕዛዙ ዝተላዕለ ደቂ ሰባት ኣምላኽ ዝበሃል ህላወ ፈጺሙ የልቦን ናብ ዝብል ግጉይ መደምደምታ ከም ዝበጽሑ ስለ ዝገበሮም ንእከዮም ዶረት ምግባር ክሳዕ ዝስእኑ ገይርዎም እዩ። ንጉስ ሰሎሞን እውን እኩይ ግብሪ ብቕልጡፍ ኣይፍረድን እዩ እሞ ስለዚ ልቢ ደቂ ሰብ እኩይ ንምግባር ብሃቐና መልአ ኢሉና ኣሎ። መክብብ 8:11። ሃዋርያ ጳውሎስ እውን ነቶም ካብ ክገብሩስ ክፈርዱ ዝቐሎም ግቡዛት ሰባት ኣብ ሮሜ 2 ቁጽሪ 1ን 3ን 4ን ከምዚ ይብሎም፣ ስለዚ ኣታ ትፈርድ ሰብ ዝኾንካ እንተኾንካ ነቲ ትፈርዶስ ትገብሮ ስለ ዘለኻ በቲ ንኻልእ እትፈርዶ ንርእስኻ ትኹንን ኣለኻ እሞ ምኽንያት የብልካን። ኣታ ኣብቶም ከምዚ ዝበለ ዝገብሩ ትፈርድ ባዕልኻ እውን እትገብሮ ሰብ ካብቲ ፍርዲ ኣምላኽ እትመልቕ ዶ ይመስለካ ኣሎ? ወይ ከዓ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካስ ሃብቲ ሕያውነቱን ጸዋር ምዃኑን ዓቕሉን ዶ ትንዕቕ ኣለኻ? ብምባል በዲህዎም ኣሎ። እቲ ንምድሓን ዘይለበመ ዓሻ ሰብ እምበኣር ነቲ ትዕግስቲ ኣምላኽ ክዓቑሮን ክርድኦን እንተዘይከኣለ ነቲ ጽሮትን ትዕግስትን ናይ ኣምላኽ ክንዕቖን ክደፍሮን እዩ ዝመርጽ። ብኣንጻሩ ድማ ኣምላኽ ንኣበስኡ ስቕ ኢሉ ክዕገሶ ዝረኣየ ሰብ ኣዝዩ ክፈርህን ክርዕድን እዩ ዝግብኦ። ምኽንያቱ እግዚኣብሔር ንሓጥእ ይዕገሶ እምበር ኣይርስዖን፣ ንበዳሊ ድማ ከም ንጹህ ክርእዮ ኣይኮነሉን እዩ። ዘጸኣት 34:6ን 7ን። እግዚኣብሔር ካብ ዘበን ኣዳምን ሄዋንን ጀሚሩ ክሳዕ ዘበን ኖህ ዘሎ ግዜ ዝተዓገሶ ዓመታት ኣዝዩ ብዙሕ እዩ። ኖህ ድሕሪ ምፍጣር ኣዳም ኣብ 1056 ዓመታት ድሕሪ ምብጽሑ እዩ ዝውለድ ዘሎ። ናይ ማይ ኣይሂ ፍርዲ ክወሃብ ከሎ ኖህ ወዲ 500 ዓመት ነበረ። እቲ ውሳነ ምስ ተዋህበ ድማ ድሕሪ 120 ዓመታት እዩ ዝተተግበረ። ስለዚ እግዚኣብሔር እምበኣር ትዕግስቱ ተጸንቂቑ ንምድርን ኣብኣ ዘሎ ኩሉን ብማይ ኣይሂ ከጥፍእ ዝወሰነ፣ ዝውስን ዘሎ ድማ ድሕሪ 676 ዓመታት ይኸውን ኣሎ ማለት እዩ። ነፍሲ ወከፍ ዓመታት ብዝሓለፈ መጠን ቁጽሩ ሰብ እናተዓጻጸፈ ይኸይድ። እቲ ኣበሳ ድማ ብኡ መጠን እናበዝሐ ስለ ዝኸደ፣ ምድሪ ትዕግስቲ ኣምላኽ ክጸራ ክሳዕ ዘይከኣል ኣዝዩ ተባላሸወት። ይቕሬታ፣ ምድሪ ትዕግስቲ ኣምላኽ ክጸራ ክሳዕ ዘይክእል ኣዝያ ተባላሸወት። እዚ ናይ ነፍሲ ወከፍ ውልቀ ሰብን ስድራ ቤትን ሃገርን ጽዋዕ ሓጢኣት ብዝመልአ መጠን በብእዋኑ ይቐጽዕ እኳ እንተኾነ፣ ነዛ ኣዝያ ተባላሽያ ዘላ ዓለምና ግን ማዕረ ክንደይ ተዓጊስዋ ከም ዘሎ ባዕላትና ንዕዘቦ ኣሎና። ነቲ እግዚኣብሔር ኣብ ዘበን ኖህ ዘርኣዮ ትዕግስቲ ሃዋርያ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 20፣ ትዕግስቲ ኣምላኽ ብመዓልታት ኖህ ምስ ተጸበየት ብምባል ነታ ሽዑ ዝነበረት ዓለም ትዕግስቲ ኣምላኽ ጸይርዋ ከም ዝነበረ ኣሚቱልና ኣሎ። ብዛዕባ እቲ ሕሉፍ ዘመን ኖህ ጥራይ ዘይኮነ፣ ብዛዕባ እቲ ንዘመንና ጸይሩ ዘሎ ትዕግስቲ ኣምላኽ ድማ፣ ጐይታስ ኵላቶም ናብ ንስሓ ኽበጽሑ እምበር፣ ሓደ እኳ ኽጠፍእ ዘይፈቱ ስለ ዝዀነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎ፣ ንተስፍኡ ኣየደንጉዮን እዩ ብምባል ኣብ ካልኣይ ጴጥሮስ ምዕራፍ 3 ቁጽሪ 9 ጽሒፉልና እዩ። 6.1.1 ኣብነት ትዕግስቲ ጐይታናን መድሓኒናን ኢየሱስ ክርስቶስ። ትዕግስቲ ኣምላኽ ብኣዝዩ ግሁድ መገዲ ንሓጢኣት ቅልዕ ኢሉ ከም ዝረኣዮም ኮይኑ ዝተገልጸ፣ በቲ ፍጹም ኣምላኽን ሰብን ኮይኑ ኣብ ማእከልና ዝተመላለሰ ጐይታና ኢየሱስ ክርስቶስ እዩ። ትዕግስቲ ኣምላኽ ኣብ ማእከልና ስጋ ለቢሳ ዝተመላለሰት፣ ብዓይኒ ዝተራእየት፣ ብኢድ ዝተዳህሰሰት ሽዑ እዩ። እቲ ብመለኮታዊ ክብሩ ምስ ኣብን መንፈስ ቅዱስን ማዕረ ዝኾነ እግዚኣብሔር ወልድ፣ ነቲ ናይ ውርደት ስጋና ለቢሱ፣ ብሓጺር ቁመትን ብጸቢብ ደረትን ኣብ ማእከልና ክነብር ምፍቃዱ፣ ንርእሱ መግለጺ ዘይርከቦ ትዕግስቲ እዩ። ትዕግስቲ ግን ኣብኡ ጥራይ ኣይተደረተትን። ንሱ ዋላ ብስጋ እንተተገልጸ እኳ ሓጢኣት ዘይብሉ፣ ግናኸ ሓጢኣት ከርሕቕ ዝመጸ ንጹህ ገንሸል ኮይኑ ደኣ ተመላለሰ። ዮሃንስ 8:46። እንተኾነ በቶም ሓጥኣን ዝኾኑ ሰባት ካብ ዕለተ ልደቱ ጀሚሩ ተገፍዐን ተበደለን። ወዲ 30 ዓመት ኮይኑ መንፈሳዊ ኣገልግሎቱ ካብ ዝጀመረሉ ግዜ ጀሚሩ ክሳዕ ዕለተ ሞቱ ድማ ብውልቀ ሰባት፣ ብመራሕቲ ሃይማኖት፣ ብመራሕቲ ሃገር፣ ብህዝብን ብሓደ ካብ ደቀ መዛሙርቱ ብዙሕ ጸርፊ፣ ላግጺ፣ ንዕቐት፣ መግረፍቲ፣ ጥልመትን ስቕለትን ወረዶ። ነዚ ኹሉ ድማ ብትዕግስቲ ጸሮ። ሕሉፍ ሓሊፍዎም ከም ዝዓበሰ ሰብ ኣጋንንቲ ከም ዝሓደርዎ፣ ይቕሬታ፣ ሕሉፍ ሓሊፍዎም ከም ዝዓበደ ሰብ ኣጋንንቲ ከም ዝሓደርዎ፣ ብሓለቓ ኣጋንንቲ ማለት ብብኤልዜቡል ግብሪ ሓይሊ ወይ ተኣምራት ከም ዝገብር ገይሮም ጸረፍዎ። ኣብ ማእከሎም ከሎ ዝገብርዎ ስለ ዘይዓገቡ፣ ሮማውያን ንዓቶም ከሐጉሱ ኢሎም ምስ ሰቐልዎ፣ ከይተረፈ እኳ ኣብ እግሪ መስቀል ኮይኖም ምልጋጽ ቀጸሉ። ናብ ሰማያት ብኽብሪ ምስ ዓረገ እውን ካብ መከራ የዕረፈን። ምኽንያቱ እቶም ኣካላት ሰብነቱ ዝኾኑ ቅዱሳን ኣብ ምድሪ ኮይኖም ዝጸግብዎ መከራ ኩሉ ተቐባሊኡ ንሱ ባዕሉ ምዃኑ ብቓሉ ኣረጋጊጽልና እዩ። ሳውል ንናይ ደማስቆ ምእመናን ከሳድድ ክህንደድ ከሎ፣ ኣብ መገዲ ብጸዳል ብርሃን ዓጊቱ፣ "ንምንታይ ደቀ መዛሙርተይ ትሰጉም ኣለኻ ዘይኮነስ፣ ንምንታይ ንዓይ ትሰጎኒ ኣለኻ?" እዩ ዝበሎ። ግብረ ሃዋርያት 9:4 ክሳብ 5። ክርስቶስ ግና በቶም ጉልባቦም ዝቐልዑ ጸላእቱ ዝወርዶ ግፍዒ ጥራይ ኣይኮነን ዝተዓገሰ። ካብቶም ሰዓብቱ ኢና እናበሉ ግናኸ ፈትዮም ሓጢኣት ዝገብሩ ደቀ መዛሙርቲ እውን ዝወረዶ ግሁድ ላግጽን ዳግማይ ምስቃል እውን ዝጽወር ኣበሳን በደልን ከም ዘይኮነ ናብ እብራውያን ኣብ ዝተጻሕፈ መልእኽቲ ከምዚ ዝስዕብ ብምባል ተገሊጹ ኣሎ። ነቶም ሓደ ግዜ ብርሃን ዝበርሃሎም፣ ነቲ ሰማያዊ ውህበት ከኣ ዝጠዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ናይ ሰናይ ዝኾነ ቃል ኣምላኽን ሓይልታት መጽእ ዓለምን ከኣ ዝጠዓሙ፣ እንተወደቑ፣ ንድሕሪት እንተተመልሱ፣ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ፣ ብግህዶን ዘላገጽሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይኮነሎምን እዩ። ዕብራውያን 6 ቁጽሪ 4 ክሳብ 7። ስለዚ ኸኣ ፍልጠት ሓቂ ምስ ረኸብና፣ ፈቲና ሓጢኣት እንተገበርና፣ ዘሰክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንኢ ሓውን ክኸውን እዩ እምበር፣ ደጊምሲ ስለ ሓጢኣት ዝስዋእ መስዋእቲ የልቦን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ ዝተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋ እውን ዝጸረፈ ግና ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ዕብራውያን 10፣ 26፣ 29። እምበኣር ክርስቶስ ላግጽን ጸርፍን ግፍዕን ናይ ጸላእቱ ጥራይ ዘይኮነ፣ ናይቶም ፈትዮም ሓጢኣት ብምግባርን ንድሕሪት ተመሊሶም ብምኽሓድን ዝወረዶ በደላት እተቐበለ ንልዕሊ 2000 ዓመታት ተዓጊሱና ኣሎ። ንሱ ካብቶም ዘይኣምንዎን ዝኣምንዎን ሓጥኣን ድርብ መከራ መስቀል ከም ዝተዓገሰ ሕጂ እውን ይዕገስ ከም ዘሎ እዚ ሃዋርያ ኣረጋጊጹልና ኣሎ። ዕብራውያን 12 ቁጽሪ 2ን 3ን። ከምዚ ዝበለ ዘይሃስስን መዘና ዘይብሉን መለኮታዊ ኣርኣያ ትዕግስቲ ንዝሃበና ኣምላኽ ኢና እነምልኽን እነገልግልን። ከምኡ ድማ ክርስትያን እቲ ብመልክዑን ብምስሉን ዝተፈጥረ ሓድሽ ሰብ ዝለበስና እንተኾይንና፣ እዚ ትዕግስቲ እዚ ክንወርስን ክንለብሶን ከም ዝግብኣና ነጋሪ ዘየድልዮ ንጹር ሓቂ እዩ። እቶም ንምድሓን ዝቐደሙ ቀዳሞት ቅዱሳን ኣቦታትና በዛ ትዕግስቲ እዚኣ ናብ ቅድስና ከም ዝበቕዑ መጽሓፍ ቅዱስ ደጋጊሙ ኣረጋጊጹልና እዩ። ብፍላይ እቶም ኣብ ዘበነ ብሉይ ኪዳን ዝነበሩ ቅዱሳን ኣቦታት ነቲ ናይ ክርስቶስ ዝመስል ፍጹም ኣርኣያ ትዕግስቲ ክረኽቡ ኣይተዓደሉን። እንተኾነ በቲ ኣምላኽ ብግብሩን ብመንፈሱን ዝገለጸሎም መጠን ነቲ ትዕግስቲ ሰዓብዎ። ከምቲ ብእምነቶም ከምኡ ድማ ብትዕግስቶም ተመስከረሎም። እቶም ኣብቲ ክርስቶስ ብኣካል ስጋ ዝነበረሉ ዘመንን ብድሕሪኡ ዝኣመኑን ኩሎም ግና ርእሲ ኩሉ ኣርኣያታት ዝኾነ ኣርኣያ ስለ ዝረኸቡ፣ ንዘይምዕጋሶም ከቕርብዎ ዝኽእሉ ዝኾነ ዓይነት ምኽንያት የልቦን። ንሕና እዞም ኣብ መበል 21 ክፍለ ዘበን ዘሎና ክርስትያን ድማ ምስዞም ምኽንያት ከቕርቡ ዘይክእሉ ኢና እንምደብ። ጎይታናን መድሓኒናን የሱስ ክርስቶስ ኣገዳስነት ናይዛ ብመለኮትነቱ ኮነ ብትስብእቱ ስጋ ኣብ ዝለበሰሉ ዘንጸባርቕ ባህሪ ንዓና እውን ከውርሰናን ብኣኣ ክንመስሎን ስለ ዝደለየ፣ ብቐጥታ ባዕሉን ብልሳንን ብርዕን ናይ ቅዱሳን ሃዋርያቱን ደጋጊሙ ገሊጹልና እዩ። ኣብቲ መሪሕ ጥቕስና ብንጹር ተመልኪቱ ከም ዘሎ፣ ነብሲ ሰብ ብትዕግስቲ እያ እትጥረ። ጎይታና ንዕኡ ብምስዓብና ካብ ነገስታት ምድሪ፣ ማለት መራሕቲ ሃገር ጀሚሩ፣ ኩሉ ህዝቢ ክጸልኣና ከም ዝኾነ፣ እዚ ጽልኢ እዚ ድማ ክሳዕ እቶም ብስጋ ኣዝዮም ዝብጽሑና ስድራ ቤት ከም ዝበጽሕን፣ ደረጃ ናይቲ ጽልኦም ድማ ንቐተልቲ ኣሕሊፍካ ምሃብን ባዕሎም ብገዛእ ኢዶም ክሳዕ ምቕታልን ከም ዝዓርግ ብዘይ ዝኾነ ሕብእብእ ገሊጹልና እዩ። ከምዚ ዝበለ ጸበባ ዓቕልኻ ዘጽብብን ንድሕሪት ክትምለስ ዝድርኽን እዩ። እቲ በዚ መከራ እዚ ርዒድካን ሰኪሕካን ንድሕሪት ምምላስ፣ ካብቲ ብሰብ ዝወርድ መከራ ዝገድድን ዘለኣለማውን ሳዕቤን ከም ዘለዎ ድማ ክዝንጋዕ የብሉን። ካብ ኢድ ሰብ ኣምሊጥካ ናብ ኢድ ኣምላኽ ምውዳቕ ዝመርጽ ሰብ፣ እቲ ኣብ ኢድ እቲ ህያው ኣምላኽ ምዳቕ ኣዝዩ ዘሰክሕ ምዃኑ ዘይፈለጠ ዓሻ ጥራይ እዩ። ዕብራውያን 10:31። ምኽንያቱ ካብቲ ንስጋ ጥራይ ከጥፍእ ዝኽእል ሰብ ኣምሊጥካ፣ ኣምሊጠ ኢልካ፣ ናብቲ ንስጋን ንነፍስን ንሓዋሩ ከጥፍእ ሓይልን ስልጣንን ዘለዎ ኣምላኽ እንተወደቕካ፣ ዓሻ ምርጫ ከም ዝገበርካ ንዝኾነ ሰብ ግሁድ እዩ። ስለዚ ድማ ጎይታና እቲ ንነፍስን ንስጋን ኣብ ገሃነም ከጥፍእ ዝኽእል፣ ይቕሬታ፣ ነቲ ንነፍስን ንስጋን ኣብ ገሃነም ከጥፍእ ዝኽእል ኣምላኽ ደኣ ኣዚኹም ፍርህዎ እምበር፣ ነቶም ንስጋ ክቐትሉ ንነፍሲ ግና ምቕታላ ዘይከኣሎም ሰባት ኣይትፍርህዎም ብምባል መዓደና። ማቴዎስ 10 ቁጽሪ 28። እቲ ክንዝንግዖ ዘይግብኣና ድማ፣ ዋላ ነቲ ንስጋና ምስቃይን ምቕታልን እኳ እግዚኣብሄር ብኡ ክንሓልፍ ፍቓዱ ኮይኑ፣ ኣብ ኢዶም ኣሕሊፉ እንተዘይሂቡና፣ ንዓኣ ክገብርዋ እውን ሰባትን መንግስታትን ስልጣን ከም ዘይብሎም ክንዝንግዖ ኣይግባእን። ካብቲ ሓጺርን ዝቐለለ ናይ ሰብ መከራ ሃዲምካ፣ ናብቲ ዘይጽወርን ዘለኣለማውን ናይ ኣምላኽ መከራ ከይትኣቱ እተድሕነካ ሓንቲ ኣዝያ ኣገዳሲን መለኮታዊትን ንብረት ኣላ፣ ንሳ ድማ ትዕግስቲ እያ። ትዕግስቲ ዘለዎ ሰብ ንነብሱ ይረኽባን የድሕናን። ትዕግስቲ ዘይብሉ ሰብ ግና ብገዛእ ምርጭኡ እዩ ንነብሱ ከጥፍኣ። ትዕግስቲ ምርጫ ደኣ እምበር ግዴታ ኣይኮነን። ንኸይትዕገስ፣ ነቲ ዝወርደካ ዘሎ ምድራዊ መከራ ንኸይትጸውር እንተመሪጽካ፣ ነብስኻን ስጋኻን ኣብቲ ዘለኣለማዊ ናይ ገሃነም መከራ ክሳቐያ ብፍትወትካ መሪጽካ ከም ዘሎኻ ክዝንጋዕ ኣይግባእን። ስለዚ እቲ ንምድሓን ዝለበመ ብልሂ ክርስትያን ንትዕግስቲ ዝኣክል ዓብይን መለኮታውን ባህሪ ካብ ዝድርቢ፣ ነዚ ሞት ዘይተርፎ ናይ ውርደት ስግኡ ንሰይፍን ንሓውን ኣሕሊፉ ክህብ እዩ ዝመርጽ። ምኽንያቱ ትዕግስቲ ንስጋን ንነፍስን ካብ ጥፍኣት ክትዕድግን ክትብጀውን እትኽእል መለኮታዊት ሃብቲ እያ። ድሕነት ብዘይካ ብመድሓኒና ኢየሱስ ክርስቶስ ብኻልእ ዝኾነ መገዲ ከም ዘየልቦ ጽኑዕ መሰረተ እምነት ናይ ቤተ ክርስቲያን እዩ። እንተኾነ፣ ነታ ክርስቶስ ብመስዋእቱ ኣድሒኑ ብመንፈስ ቅዱስ ዝሓተማ ነፍሲ ድሕነታ ዓቂቡ ክሳዕ መወዳእታ ዘጽንዓ፣ እቲ ብክርስቶስ ኣሚኑ ዝደሓነ ክርስትያን ባዕሉ እዩ። ጎይታና ብዛዕባ እቲ ኣብ መወዳእታ ዓለም ዝወርድ ከቢድ ፈተና ኣስፊሑ ድሕሪ ምግላጽ፣ እቲ ክሳዕ መወዳእታ ዝዕገስ ግና ክድሕን እዩ ኢሉ ነገረና። ማቴዎስ 24:13። ክርስቶስ ነቲ ምድሓንና ዘድሊ ክቡር ዋጋ ከፊሉ ነቲ ድሕነት ሂቡና እዩ። ንሕና ብወገንና ድሕነትና ንምዕቃብን ንምዕባይን ክንገብሮ ዝግብኣና ግደ ግን ከም ዘሎና ግን ክንዝንግዖ ኣይግባእን እዩ። ሓደ ካብቶም ንድሕነትና ንምዕቃብ ክንገብሮ ዝግብኣና ድማ ክሳዕ መወዳእታ ምዕጋስ እዩ። እግዚኣብሔር ብቐሊል ይኹን ብኸቢድ መከራ ንኽንሓልፍ ዝፈቕደሉን ንኸምኡ ዝበለ ኩነታት ኣሕሊፉ ዝህበሉን ዕላማ ክንሳቐ ክርእየና ከሎ ባህ ስለ ዝብሎ ኣይኮነን። ብዘይካ ኣብ ጸበባ ኣብ ካልእ ኩነታት ክግለጹ ዘይክእሉ ባህርያት መታን ከነጥሪ እዩ። ዓቕልኻን ዓቕምኻን ዝፈታትን ኩነታት እንተዘይኣጋጢሙካ፣ ነታ ንነፍስኻ እተጥሪ ትዕግስቲ እተጥርየሉ ዕድል ክህልወካ ኣይክእልን እዩ። ሃዋርያ ጳውሎስ፣ ግናኸ እቲ ጸበባ ትዕግስቲ ከም ዘምጽእ ስለ ዝፈለጥና፣ ብጸበባ ድማ ንምካሕ እምበር በዚ ጥራይ ኣይኮነን፣ ብትዕግስቲ ድማ ጽንዓት፣ ብጽንዓት ከኣ ተስፋ ይርከብ ብምባል ነዚ ሓቂ እዚ ኣረጋጊጽልና ኣሎ። ሮሜ 5 ቁጽሪ 3 ክሳብ 4። ትዕግስቲ ዝኣክል ክቡር መንፈሳዊ ባህሪ ከውርሰካን ከልብሰካን ዝመጸ ጸበባ፣ ብኣንጻሩ ነቲ ዝነበረካ ዝርካቡ ትዕግስቲ ጸንቂቑ ንነፍስኻ ከተጥፍእን ድሕነትካ ክትከስርን ዝገብረካ እንተኾይኑ፣ ነቲ ኣምላኽ ብህያውነቱ ዘቕረበልካ ወርቃዊ ዕድል ሰቢርካዮ ማለት ስለ ዝኾነ፣ ዝተፈላለየ ዓይነት ጸበባ ከጓንፈካ ከሎ፣ ኣብቲ ክብደትን ምረትን ናይቲ ጸበባ ዘይኮነስ፣ ኣብቲ ትዕግስቲ ናይ ምጥራይ ቅዱስ ናይ ኣምላኽ ዕላማ ከነተኩር ይግባእ። ኣምላኽ ይደግፈና። ኣቐድም ኣቢልና ከም ዝረኣናዮ፣ ጸበባ ከም ዘፍሪ ዝገልጽ መልእኽቲ ሃዋርያ ጳውሎስ ኣንቢብና ኔርና። ፍረ ጸበባና ግና ኣብ ምፍራይ ትዕግስቲ ጥራይ ኣይድረትን እዩ። እቲ ሃዋርያዊ ቃል ብእኡ ብክርስቶስ ከኣ ናብዚ ሕጂ ዘለናዮ ጸጋ ብእምነት ኣቶና፣ ብተስፋ ተኻፈልቲ ክብሪ ኣምላኽ ስለ ዝኾንና እውን ንምካሕ ኣሎና። ግናኸ እቲ ጸበባ ትዕግስቲ ከም ዘምጽእ ስለ ዝፈለጥና፣ ብጸበባ ድማ ንምካሕ እምበር በዚ ጥራይ ኣይኮንናን። ብትዕግስቲ ድማ ጽንዓት፣ ብጽንዓት ከኣ ተስፋ ይርከብ እዩ ዝብል። ሮሜ 5 ቁጽሪ 2 ክሳብ 4። ሃዋርያ ጳውሎስ ኣብዚ መልእኽቲ እዚ ብኽልተ ነገራት ክንምካሕ ከም እንኽእል ገሊጹልና ኣሎ። እቲ ቀዳማይ ተኻፈልቲ ክብሪ ኣምላኽ ናይ ምዃን ተስፋ ስለ ዘሎና ዝርከብ ትምክሕቲ ክኸውን ከሎ፣ እቲ ካልኣይ ድማ ተኻፈልቲ ጸበባ ክርስቶስ ብምዃን ዝርከብ ትምክሕቲ እዩ። ምኽንያቱ ጸበባ ናብ ትዕግስቲ፣ ትዕግስቲ ናብ ጽንዓት፣ ጽንዓት ተስፋ ድማ ናብ ተኻፋልነት ክብሪ ኣምላኽ እዩ ዘብጽሕ። ብርግጽ ነቲ ጸበባ ክትቅበሎን ክትዕገሶን ኣቐዲምካ ነቲ ተስፋ ክትሰምዖን ክትኣምኖን ከም ዝግባእ ዘየማትእ ሓቂ እዩ። እንተኾነ እቲ ቅድሚ ጸበባ እትቕበሎ ተስፋ ኣፈናውን ኩነታውን ተስፋ እዩ። ስለ ዝሰማዕኻዮን ስለ ዝኣመንካዮን ጥራሕ ናይ ግድን ክትቅበሎ ኢኻ ማለት ኣይኮነን። ነቲ ተስፋ እቲ ከም እትረኽቦ ርግጸኛ እትኸውን በቲ ዝተዳለወልካ ጸበባ ብትዕግስትን ብጽንዓትን ሓሊፍካ ምስ እትዕወት እዩ። እቲ ጸቢብ ኣፍሪሁካ ብኣግኡ እንተሃዲምካን ኣብቲ ጸበባ ምስ ኣቶኻ ድማ ምዕጋሱ ስኢንካ ንክርስቶስ እንተኽሒድካዮን ግን እቲ ተኻፋሊ ክብሩ ናይ ምዃን ተስፋኻ ብገዛእ ምርጫኻ ስለ ዝደርበኻዮ ዘይጭበጥ ተስፋ ኮይኑ እዩ ዝተርፍ። ካብዚ ከም ዝሰውረና እግዚኣብሔር። ምኽንያቱ ጎይታና ንመከራ ኣመልኪቱ ከስተምህር ከሎ፣ ስለዚ ኣብ ቅድሚ ሰብ ንዝተኣመነኒ ኩሉ ኣነ ኸኣ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ግና ኣነ ድማ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክኽሕዶ እየ ብምባል ኣረጋጊጹልና እዩ። ማቴዎስ 10:32፣ 33። ኣነ ኣብ ጸበባኻ ክካፈል ኣይደልን እየ ኢልካ እንተኽሒድካዮ፣ ጎይታ ድማ እዚ ሰብ እዚ ኣብ ክብርና ክካፈል ኣይበቅዕን ኢሉ ኣብ ቅድሚ ኣቦኡ ክኽሕደካ ድፍኢት ትገብረሉ ኣለኻ ማለት እዩ። ኣብ ጸበብኡ ምክፋልን ምዕጋስን ወርትግ ዘይፈላለያን ቀደም ተኸተልን ድማ ፈጺሙ ክዘናበል ዘይክእልን መኻይድትን መጻምድትን ምዃነን ፈጺምና ክንስሕቶን ክንርስዖን ኣይግባእን እዩ። እዚ ዝስዕብ ሃዋርያዊ ቃላት ነዚ ሓቂ እዚ ከረጋግጸልናን ከጽንዓልናን እዩ። ንኣምላኽ ወረስቱ፣ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብናስ ምስኡ እውን ክንከብር ኢና። ኣነ እዚ ስቓይ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ ኣኣምን ኣለኹ። ሮሜ 8:17፣ 18። እቲ ሸዓ ማለት ቀልጢፉ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ። 2 ቆሮንቶስ ምዕራፍ 4 ቁጽሪ 17። እሙን ቃል እዩ። ምስኡ ማለት ምስ ክርስቶስ እንተሞትናስ ምስኡ ኸኣ ብህይወት ክንነብር ኢና። እንተ ተዓገስና ምስኡ ኸኣ ክንነግስ ኢና። እንተ ኸሓድናዮ ንሱ እውን ክኽሕደና እዩ። 2 ጢሞቴዎስ ምዕራፍ 2 ቁጽሪ 11ን 12። ብምግላጽ ግርምኡ ክትሕጎሱን ባህ ክትብሉን ኢኹም እሞ ኣብቲ ስቓይ ክርስቶስ ሕቡራት ካብ ትኾኑስ ተሓጎሱ ደኣ። ምእንቲ ስም ክርስቶስ እንተጸረፉኹም እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እሞ ብፁዓን ኢኹም። 1 ጴጥሮስ ምዕራፍ 4 ቁጽሪ 13ን 14። ካብዚ ሃዋርያዊ መልእኽታት እዚ ክንወስዶ እንኽእል መደምደምታ እምበኣር ተኻፋሊ ምድራዊ ጸበባ ምዃንን ተኻፋሊ ናይ ክብሪ ኣምላኽ ምዃንን ቀጥታዊ ምትሓሓዝ ከም ዘለዎ እዩ። ሃዋርያ ዮሃንስ ኣብቲ ዝተገልጸሉ ሰማያዊ ራእይ ሓደ እኳ ክቖጽሮም ዘይክእል ብዙሓት ሰባት ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ንኣምላኽ ብመዝሙር ከኽብሩ ምስ ረኣየ፣ እቲ ዘርእዮ ዝነበረ መልኣኽ እዚኣቶም ካብቲ ብርቱዕ ብጸበባ ዝመጹ እዮም ኢሉ መንነቶም ከም ዝገለጸሉ ተጻሒፉልና ኣሎ። ራእይ ዮሃንስ ምዕራፍ 7 ቁጽሪ 13 ክሳብ 17። ንተኻፋልነት ኣብ ጸበባን ንተኻፋልነት ኣብ ክብሪ ኣምላኽን ከም ድልድል ወይ ከም ቢንቶ ኮይና እተራኽቦ ድማ ትዕግስቲ እያ። ስለዚ ነዛ ኣብ ክብሪ ኣምላኽ እተሳትፍ ትዕግስቲ ዝደርበየ ሰብ ግና ነቲ ክብሪ ኣምላኽ ብርሑቕ የማዕድዎ እምበር ክሳተፎ ኣይበቅዕን እዩ። እምበኣር ክርስቶስ ጐይታና ንነፍስኹም ብትዕግስትኹም ከተጥርይዋ ኢኹም ዝበለሉ ምኽንያት ኣብዚ እዩ ዝበርህ። ስለዚ እቲ ብክርስቶስ ዝተዋህቦ ምድሓን ፍጹም ክገብሮን ከዕብዮን ዝተዓጠቐ ክርስትያን ንትዕግስቲ ክፈልጥ ኩሉ ዋጋ ከፊሉ ካብኡ ዘይትውሰድ ነባሪት ጥሪቱ ክገብሮ ይግባእ ማለት እዩ። ብኣምላኽ ዝተመደበሎም ጽሑፍቶኦም ኮይኑ ብመከራ ሓሊፎም ክንሶም ይትረፍ ትዕግስቲ ከጥርዩ ዝነበሮም ትዕግስቲ ጸንቂቖም ዝወጹ ሰባት ውሑዳት ኣይኮኑን። እዞም ሰባት እዚኣቶም ተኻፈልቲ መከራ ስለ ዝኾኑ ጥራይ ተኻፈልቲ ክብሪ ኣምላኽ ክኾኑ እዮም ኢልካ ምትስፋው የዋህ ትጽቢት እዩ። ተኻፋሊ ጸበባ ምዃንካ ተኻፋሊ ናይቲ ኣምላኻዊ ባህሪ እንተ ገይሩካ ጥራሕ ኢኻ ተኻፋሊ ናይቲ መዳርግቲ ኣልቦ ዝኾነ ክቡር ኣምላኽ እትኸውን። ኣብ መንግስቲ ኣምላኽ ዘሊልካ እትሰግሮ ወይ ድማ ብኣቋራጭ ኣኳሊምካ እትሓልፎ ነገር የልቦን። ስለዚ ብምኽንያት ንክርስቶስ ምእማንካ ኣብ ዝኣተኻዮ ጸበባ ክንደይ ግዜ ብሓንግለንግ ተገሪፈ ወይ ንኽንደይ ዓመታት ተኣሲረ ኢልካ ቁጽርን ዓይነትን ናይ ጸበባኻ ዘይኮነስ ስለ ዝሓለፍክዎ መከራ ክንዲ ምንታይ ትዕግስቲ ከጥሪ ክኢለ፣ ማዕረ ክንደይ ካብ ባህሪ ኣምላኽ ተኻፋሊ ኮይነ ዝብል ክኸውን እዩ ዝግባእ። ሓንቲ ዓመት ጥራይ ተኣሲሩ ካብ ትዕግስቲ ክርስቶስ ብዙሕ ዝተኻፈለ ሰብ ን20 ዓመታት ተኣሲሩ ይትረፍ ክውስኽ ነተን ዝነበሮ ትዕግስትን ጸንቂቑ ካብ ዝወጸ ሰብ ኣብ መንግስቲ ኣምላኽ ኣየናዮም ዝበዝሕ ክብሪ ከም ዝቕበር ርዱእ ሓቂ እዩ። እቲ እሙንን ሕያዋይን ኣምላኽ ናይቲ ዘሕለፍናዮ ጸበባ ዝተማልአ ጸብጻብ ኣለዎ። ንሱ ንብዓት ቅዱሳኑ ብጭልፋ ዝሰፍርን ከም ቅዱይ ቅብኢ ዘኽብርን ኣምላኽ እዩ። ይትረፍ ብዛዕባ ምእንቲ ስሙ ዘሕለፍናዮ ጸበባ፣ ብዛዕባ ቁጽሪ ዝረገፈ ጸጉርና እኳ ዝጸባጸብ ጻድቕ ኣምላኽ እዩ። ማቴዎስ 10:29፣ 30። ከምቲ ኣቐዲምና ዝረኣናዮ፣ እምብዛ ሕያዋይ ካብ ምዃኑ ዝተላዕለ ንቐልጢፉ ዝሓልፍ ፈኲስ ጸበባ ምስኡ ዘይመጣጠን ወይ ዘይመዓራረ መጠን ዓይነት ክብሪ ዝፈዲ ኣምላኽ እዩ። ስለዚ ንሕና ብዛዕባ እቲ ዝተቐበልናዮ ጸበባን ብዛዕባ እቲ ዝጽበየና ዘሎ ክብሪ ክንጸባጸብ ኣየድልየናን እዩ። ንሕና እምበኣር ንዝኾነ ካልእ ኣካል ዘይትምልከቶ ጸብጻብ ግን እቲ ካብ ኣምላኽ ዝተኻፈልናዮ ዓይነትን መጠንን ናይ ባህሪኡ እዩ። ሓደ ነጋዳይ 1000 ቅርሺ ሒዙ ድሕሪ ምብጋሱ ብዙሕ ላዕልን ታሕትን ኢሉ ብዙሕ ድኻምን ጸብጻብን ኣሕሊፉ ዘለዎ ኩሉ ሸይጡ ገንዘቡ ምስ ቆጸረ እተን ገንዘብ መጠንን ከይወሰኸ ገና 1000 ጥራሕ ኮይነን እንተ ደኣ ጸናሕኦ እንታይ ኮን ምተሰምዖ? ካብኡ ዝበኣሰ 900 ኮይነን ጎዲለን እንተጸኒሐን እሞ ድማ ወጽዓኡ እንታይ ከም ዝመስል ኣእምሮ ንዘለዎ ኩሉ ብሩህ እዩ። ኣብ ጸበባ ድማ ልክዕ ከምኡ እዩ። በዚ ኩሉ መሪር ጸበባ ምስ ሓለፍካ ካብ ባህሪ ኣምላኽ ዝተኻፈልካዮ ዋላ ሓንቲ ምስ ዘይህልወካ ከቢድ ወጽዓን ክሳራን እዩ። ከምቲ ንይሁዳ እቲ ሰብኣይትስ እንተ ዘይውለድ ምሐሾ ነይሩ ዝተባህለሉ፣ ብዛዕባኻ እውን እዚ ሰብኣይዝስ ብጸበባ እንተ ዘይሓልፍ ምሐሾ ነይሩ ክበሃለልካ ይከኣል እዩ። ምኽንያቱ ኣብ ማይ ተኣሊኹ ከም ዘይበቁል ወይ እውን ኣብ ቁራዕ ኩሉ ተጠጢቑ ከም ዘይበስል ጥረ እኽሊ ትኸውን ስለ ዘለኻ እዩ። ገለ ዕላማ ጸበባ ዘይተረድኦም ሰባት ቃንዛ ወይ ወጽዓ ብምጽማም ዓቕሞም እዮም ዝመዝኑ። ብባህርዮም ኣዝዮም ተጸመምቲ፣ ብዝኾነ ዓይነት ስቓይ ካብ መርገጺኦም ነቕ ከተብሎም ዘይትኽእል ሰባት ኣለዉ። ብምኽንያት ፖለቲካዊ ዕላምኦም ተኣሲሮም ክትዛረበሉ እኳ ዝኸብድ ስቓይ ወሪድዎም ዘይጸዓዱ ሰባት ብዙሓት እዮም። ንክርስቶስ ንዘይምኽሓድ ከምዚ ዝበለ ጽንዓት ዘድልየና ምዃኑ ዘይከሓድ እኳ እንተኾነ፣ እግዚኣብሔር ግና ንዕኡ ጥራይ ኣይኮነን ዝመዝን። ከምቲ ሃዋርያ ጴጥሮስ፣ ሓደ እኳ ተዓሚጹ ኸሎ ምእንቲ ኣምላኽ ኢሉ እንተተዓገሰ፣ እዚ ብኣምላኽ ቅቡል እዩ። በደል እናገበርኩም መውቃዕቲ እንተተዓገስኩም ግና፣ እዚ ኣብ ቅድሚ ኣምላኽ ቅቡል እዩ ብምባል ፍሉይነት ክርስትያናዊ መከራ ኣብሪሁልና ኣሎ። ቀዳማይ ጴጥሮስ ምዕራፍ 2 ቁጽሪ 19 ክሳብ 20። ሓጢኣት እናገበርካ መከራ ምቕባል፣ እቲ ሓጢኣት ንረብሓን ክብርን ናይቲ መከራ የምክኖ እዩ። ንእግዚኣብሔር እቲ ምእንትኡ መከራ ምጽጋብና ጥራይ ዘገድሶ ነይሩ እንተዝኸውን፣ ኣብ ግዜ መከራና ንእንገብሮ ሓጢኣት ይኹን ሰናይ ግብሪ ኣይምተገደሰሉን ኣይምተዛረበሉን ከኣ ነይሩ። እግዚኣብሔር ግና ብኣንጻሩ ብዛዕባ እቲ ሓላፊ መከራ ዘይኮነስ፣ ብዛዕባ እቲ ኣብ ውሽጢ መከራ ኾይንና እንርእዮ ዘይሓልፍ ሰናይ ግብርን ቅዱስ ባህርይን እዩ ዝግደስ። ስለዚ እቲ መከርኡ ኣብ ቅድሚ ኣምላኽ ቅቡል ክኾነሉን ሰማያዊ ክብሪ ክወልደሉን ዘይደሊ ለባም መከረኛ ኣብቲ ፍረ መከርኡ እዩ ከድህብ ዝግብኦ። ሃዋርያ ያዕቆብ ነዚ ሓሳብ እዚ፣ ኣሕዋተየ፣ በብዓይነቱ ዝኾነ ፈተና እንተመጽሓኩም፣ ንኹሉ ከም ሓጎስ ተቐበልዎ። እቲ ምፍታን እምነትኩም ትዕግስቲ ከም ዘፍርየልኩም ፈሊጥኩምሲ፣ ብሓንቲ እኳ ከይጎደልኩም፣ ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ ብምባል ኣብሪህዎ ኣሎ። ያዕቆብ 1 ካብ 2 ክሳብ 4። ካብ ኣገላልጻ ናይዚ ቅዱስ ሃዋርያ ያዕቆብ ከም እንርድኦ፣ እቲ ጸበባና ወይ ምፍታን እምነትና ትዕግስቲ ከም ዘፍርየልና፣ ምስቲ ናይ ሃዋርያ ጳውሎስ ዝሰማማዕ ሓሳባት ሂቡና ኣሎ። እንተኾነ ሃዋርያ ያዕቆብ ኣብዚ ጥራይ ኣይተደረተን፣ ምኽንያቱ ትዕግስቲ ንበይና ናይ መወዳእታ ሸቶ ወይ ዕላማ ኣይኮነትን። ትዕግስቲ ከተፍርዮ ዝድለ ካልእ ብዙሕ ፍረታት ድማ ኣሎ። ብትዕግስቲ ጌርና ነዞም ተደለይቲ ፍሬታት እዚኦም ምስ ፈረና ኢና ሓንቲ እኳ ዘይጎድሎም ፍጹማትን ምሉኣትን እንኸውን። እግዚኣብሔር በዚ ከም ረመጽ ሓዊ ዝልብልብ፣ ከም ሃልሃልታ ሓዊ ዘቃጽል መከራ ክንሓልፍ ዝደልየሉ ምኽንያት እምበኣር፣ እዚ ፍጹምነትን ምልኣትን እዚ ኣባና ምእንቲ ክረአ እዩ። ጎይታና ባዕሉ ምስላ ዘርኢ ንደቀ መዛሙርቱ ክትርጉመሎም ከሎ፣ እቶም ኣብ ጽቡቕ ምድሪ ዝወደቑ ድማ ነቲ ቃል ሰሚዖምሲ፣ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም ኢሉ ገሊጽሎም ኣሎ። ሉቃስ 8:15። ስለዚ ንትዕግስቲ ኣዝያ ክብርቲ ዝገብራ፣ ነቲ ፍጹምን ምሉእን ዝገብረካ መንፈሳዊ ፍረታት ንኽትፈሪ ተኽእለካ ብምዃና እዩ። እቲ ጸበባን ፈተናን መከራን ንዓኻ ትዕግስቲ ዘፍሪ ጽቡቕ መሬት ይገብረካ። እታ ትዕግስቲ ድማ ነቶም ምሉእን ፍጹምን ሰብ ክትከውን ዘኽእሉኻ ሰባት ዘሐልልን ኣላሽ ዘብልን ትዕግስቲ ኣርኢኻ ከተብቅዕ፣ እቲ ብትዕግስቲ ዝፈሪ ፍረታት እንደዘየፍረኻ፣ ትዕግስትኻ ታራ ምጽማምን ስኒ ምንካስን ኒሕን ሓቦን ኮይኑ ይተርፍ ማለት እዩ። ካብዚ ከም ዝሰውረና። ከምዚ ዓይነት ምጽማም ድማ ኣብ ምስጢራዊ ፖለቲካዊ ስራሕ ንዝሳተፉ ሰባት እምበር ንክርስትያን ኣየድልዮን እዩ። ዕጫኻ ከምታ ጎይታ ዝረገማ ቆጽሊ ግን ከኣ ፍረ ዘይብላ ኦም በለስ እዩ ዝኸውን። ፍረ ዘይተፍሪ ትዕግስቲ፣ ብመሰረቱ ትዕግስቲ ኢልካ ክትሰምያ ኣይግባእን እዩ። ዋላ እንተሰመናያ እውን ክርስቶስ ክቕበላን ከኽብራን ትዕግስቲ ከም ዘይኮነት ብንጹር ክንፈልጥ ይግባኣና። እምበኣር ክርስቶስ ኢየሱስ ጎይታና ብትዕግስትኹም ንነፍስኹም ከተጥርይዋ ኢኹም ክብለና ከሎ፣ ብዛዕባ እዛ ከምዚ ዝዓይነታ፣ ማለት ብዛዕባ እዛ ናብ ምሉእነትን ፍጹምነትን ተብጽሕ ፍጹም ግብሪ ወይ ፍጹም ፍረ ዘለዋ ትዕግስቲ ይዛረብ ከም ዘሎ ክንዝንግዕ ኣይግባእን። እታ እዚ ኩሉ ዘይብላ ኣምላኽ ኣፍልጦ ዘይህባ ትዕግስቲ ግና ዕርቕትን ደረቕን መኻንን ትዕግስቲ እያ። እምበኣር ዝኸበርኩም ኣገልገልቲ ቤተ ክርስቲያንን ምእመናንን፣ ሎሚ ከነቕልበላን ክንካፈላን ዘድልየና ዘሎ ትዕግስቲ፣ እዛ ትዕግስቲ እዚኣ ሃዋርያ ጳውሎስ ነዛ ትዕግስቲ እዚኣ ትዕግስቲ ክርስቶስ ኢሉ እዩ ዝሰምያ። ንሰብ ተሰሎንቄ ድማ ጎይታ ኸኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ ኢሉ ጽሒፍሎም ኣሎ። ካልኣይ ተሰሎንቄ ምዕራፍ 3 ቁጽሪ 5። ኣብ ዝኾነ ይኹን ኩነታት ልብና ናብ ትዕግስቲ ክርስቶስ ዘየቕንዐን ኣርኣያኡ ብምስዓብ ካብኡ ዘይተማቐለን ሰብ ካብ መንግስቲ ኣምላኽ ክብሪ ናይ ክርስቶስ ክካፈል ኢሉ ክትስፎ ኣይግባእን። ናይ ክርስቶስ ወይ ናይ እግዚኣብሔር ባህሪ ንበይና ትዕግስቲ ጥራይ ኣይኮነትን። ፍቕሪ፣ ምሕረት፣ ሕያውነት፣ ዘለኣለማውነት፣ ኩሉ ከኣልነት፣ ኩሉ ፈላጥነት ዝኣመሰሉ ቅዱሳት ባህርያቱ ነቲ ዓብዪ ትዕግስቱ መመሊሶም ዘዕዝዝዎ እዮም። ንሕና እውን ብሓቂ ትዕግስቲ ክርስቶስ እንተ ደኣ ንዕገስ ኣሊና፣ ነቶም ካልኦት ተወረስቲ ባህርያት ኣምላኽ እውን ክንወርሶምን ክህልውናን ይግብኣና እዩ። ሽዑ ጥራይ ኢና ዘይጸዓድ ትዕግስቲ ክህልወና ዝኽእል። እምበኣር ከምቲ ሃዋርያ ዮሃንስ፣ ኣነ ዮሃንስ ሓውኩምን ኣብቲ ኣብ ኢየሱስ ዘሎ ጸበባን መንግስትን ትዕግስትን መማቕልትኹምን ምእንቲ ቃል ኣምላኽን ምእንቲ ምስክር ኢየሱስን ኣብታ ጳጥሞስ ትበሃል ደሴት ተኣሲረ ነበርኩ ኢሉ ንርእሱ ዘላለየ፣ ንሕና እውን ካብ ጸበባን ትዕግስትን ናይ ጎይታና ኢየሱስ ተማቐልቲ ምዃንና መለለይን መላለይን ናይ መንነትና ክሳዕ ዝኸውን በዛ ባህሪ እዚኣ ክንህብትም ይግብኣና እዩ። 6.1.2 ትዕግስቲ እትግለጸሉ መልክዓት። ስለ ቃላቱ እግዚኣብሔር ዝተመስገነ ይኹን። ጀሚርና ክንፍጽም ንዝረዳኣና ልኡለ ባህሪ ፈጣሪና ናይ ባሕሪ ምስጋና ይብጻሓዮ። ተሪፍና ዘሎ ናይ ጉባኤ ግዜ እዩ። መደብ ሕቶን ርእይቶን መደብ፣ እቶም ሰብ ሞያ ከዓ ብፍላይ ተወሳኺ ሓሳባት ንጉባኤ ዝጠቅም፣ ከምኡ እውን ነቐፌታ፣ መእረምታ ዘድልዮ ነገር ክንቅበል ኢና። ቅድሚኡ ግን ናይ መዝሙር ግዜና ኣኺሉ ስለ ዘሎ ብመዝሙር ንእግዚኣብሔር ከነመስግኖ፣ ብመዝሙር ዝተገብረልና ሰናይ ነገር ክንገልጽ፣ ብመዝሙር እንጽበዮን እንምህጎን ምስጋና ከነቕርብ ሕጂ ናይ መዝሙር ግዜና እዩ። መኣዛ ቅዱሳን። ኣቤት ኣቦና፣ ቃል ህይወት የስምዓልና። ሕራይ። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ኣሜን። እግዚኣብሔር ድንቂ እዩ ናይ ምድሓን ስርሑ ትብል መዝሙር። ክብሪ ንኣምላኽ ይኹን። ኣሜን። ንኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ድንቂ እዩ ናይ ምድሓን ስርሑ፣ እግዚኣብሔር መስተንክር እዩ ናይ ምፍቃር ባህሪኡ። ኣብ ሰማይ ኣብ ምድርን የለን ከምኡ፣ ኣብ ሰማይ ኣብ ምድርን የለን ከምኡ። ሃሌሉያ ሃሌ፣ ሃሌሉያ ሃሌ፣ ሃሌሉያ ሃሌ፣ ሃሌሉያ ሃሌ። እግዚኣብሔር ድንቂ እዩ ናይ ምድሓን ስርሑ፣ እግዚኣብሔር መስተንክር እዩ ናይ ምፍቃር ባህሪኡ። ኣብ ሰማይ ኣብ ምድርን ልዑል እዩ፣ ኣብ ሰማይ ኣብ ምድርን ስልጡን እዩ። ሃሌሉያ ሃሌ፣ ሃሌሉያ ሃሌ፣ ሃሌሉያ ሃሌ፣ ሃሌሉያ ሃሌ። እግዚኣብሔር ድንቂ እዩ ናይ ምድሓን ስርሑ፣ እግዚኣብሔር መስተንክር እዩ ናይ ምፍቃር ባህሪኡ። ኣብ ሰማይ ኣብ ምድርን የለን ከምኡ፣ ኣብ ሰማይ ኣብ ምድርን የለን ከምኡ። ሃሌሉያ ሃሌ፣ ሃሌሉያ ሃሌ፣ ሃሌሉያ ሃሌ፣ ሃሌሉያ ሃሌ። እግዚኣብሔር ተመስገን ይኹን ኣቦና። ኣሜን። እግዚኣብሔር ተመስገን። ኣሜን። ስለ መዝሙሩ እግዚኣብሔር ዝተመስገነን ዝተባረኸን ይኹን። ሓብትና መኣዛ ቅዱሳን ስለ ዘስማዕኽና ጥዑም መዝሙር ማህሌተ መላእኽቲ ዝማሬ መላእኽቲ የስምዕኺ። እቶም ዝሰማዕና እውን ዝማሬ መላእኽቲ ማህሌተ መላእኽቲ የስምዓልና። እግዚኣብሔር ድንቂ እዩ ናይ ምድሓን ስርሑ። ኣብ ዝብል ኣርእስቲ መጀመሪ መሪሕ ጥቕሲ እግዚኣብሔር ድንቂ እዩ። ኣቦታት ቅድስቲ ቤተ ክርስቲያን ካብቲ ዓለም ዝፈጠረሉ ጥበቡ እቲ ዓለም ዘድሓነሉ ጥበቡ ይዓቢ። ምክንያቱ እቲ ንዓለም ዝፈጠረሉ ጥበቡ መለኮታዊ ጥበብ እዩ። እቲ ንዓለም ዘድሓነሉ ግን ብስጋ ብውርደት ስለ ዝኾነ እዩ እሞ፣ እግዚኣብሔር ድንቂ እዩ ናይ ምድሓን ስርሑ እንዳበለት ክትዝምረልና ጸኒሓ ሓብትና መኣዛ ቅዱሳን። እሞ እስኪ ምንጪ ናይዚ መዝሙር ንርኣዮ፣ ሃሰስ ንበላ ኣብ ቃል እግዚኣብሔር። ድንቂ ዝበሃል ብሕሊና ሰባት ክግለጽ ዘይከኣል፣ እግዚኣብሔር ድንቂ እዩ ናይ ምድሓን ስርሑ። እስኪ ናብ ጉባኤ። እስኪ ናብ ጉባኤ። እግዚኣብሔር ድንቂ እዩ ናይ ምድሓን ስርሑ። ራይ ብሓንሳብ ኣለና ዶ? እግዚኣብሔር ድንቂ ምዃኑ ብፍላይ ኣብ ኩሉ ስራሕቱ፣ ብፍላይ ከዓ ናይ ምድሓን ስርሑ ኣብቲ ቃል ማለት እዩ። እግዚኣብሔር ሲ ድንቂ እዩ። ኣብ ቃል እግዚኣብሔር ሲ ምድሓን ናይ እግዚኣብሔር ስራሕ ኣብ ምድሓን ሰባት እግዚኣብሔር ዝገበሮስ ድንቂ ምዃኑ ኢና ንደሊ ማለት እዩ። ሕራይ ሳሙኤል ሓውና። ቃለ ሕይወት የስምዓልና ኣቦይ መርጌታ። ኣሜን። ኣነስ ኣብ ግብረ ሃዋርያት 4:12 እያ ዘላትኒ። እዋ፣ ግብረ ሃዋርያት 4:12፣ ሕራይ ኣንብበልና። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ብኻልእ ከቶ የልቦን። እግዚኣብሔር ይመስገን። እዋ፣ ብጣዕሚ ጽቡቕ። ምድሓን ብሓደ ከቶ የለን፣ ብኡ ክንድሕን ዝተዋህበና ኣብ ትሕቲ ሰማይ ብተወጃውነት ጎይታ የሱስ ክርስቶስ እዩ። ሕራይ፣ ምስአን ከነንጸባርቐን ዘለወና ኣብታ መዝሙር እንታይ ትብል ነይራ? ድንቂ እዩ ትብል ማለት እዩ። እግዚኣብሔር ሲ ድንቂ እዩ ኣብ ኩሉ ተግባሩ፣ ድንቂ እዩ፣ ብፍላይ ከዓ ኣብ ምድሓን ኣብ ተግባሩ። ሕራይ እልልታ ሓብትና። መዝሙር ዳዊት ከም መበል ምዕራፍ 77 ፍቕዲ 14። 77 ፍቕዲ 14 ኣንብብያ እስኪ እልልታ። ተኣምራት እትገብር ኣምላኽ ንስኻ ኢኻ፣ ንሓይልኻ ኣብ ማእከል ኣህዛብ ኣፍለጥካዮ። ብጣዕሚ ብጣዕሚ ጽቡቕ፣ እግዚኣብሔር ይመስገን። ሕሊና ሰባት ክበጽሖ ዘይክእል ኣብዚ ምዕራፍ እልልታ ሓብትና ገሊጻቶ ዘላ ንባሕሪ ዝመቅል፣ ንባሕሪ ናብ ብደረቕ ናብ የብሲ ዝቕይር፣ ንማይ ከም ግድግዳ ከም መንደቕ ዘቕውም መስተንክር ኣሰራርሓ እግዚኣብሔር ክገልጽ ከሎ ኣብዚ ምዕራፍ እዚ ኣስፊሑ ገሊጽዎ ኣሎ። ቃለ ህይወት የስምዓልና እልልታ ሓብትና። ኣሜን። ቃለ ህይወት የስምዓልና። ገለ ካብቲ ኣብ መዝሙር ዳዊት ዘስተንተኖ፣ ካብኡ ብምብጋስ እውን ብዙሓት ቅዱሳን ኣቦታት በቲ ናይ ኣቦታት ክጅምር ቅዱስ ኣትናቴዎስ ኣብ ቅዳሴ እንታይ ኢሉ ገሊጽዎ ኣሎ ሲ? ኦ ዘታደምጾ ለነፋስ ዘእንበለ ርእይ ወተሃውሮ ለጅሜ ዘእንበለ ድምፂ እዩ። ንነፋስ እናተሰምዐ ክኸይድ ከሎ እናተሰምዐ ከም ዘይረአ ትገብሮ፣ ንግመ ከዓ ክኸይድ እናተረኣየ ከም ዘይስማዕ ትገብሮ። ኣሰራርሓኻ ድንቂ እዩ። ኣሰራርሓኻ መስተንክር እዩ። ብዛዕባ ስነ ፍጥረት ኣቦና ዳዊት ከስተንትን ከሎ ታመጽእ ጽልመተ ወትሰሚ ሌሊተ ማለት እንታይ ኢሉ? ጸልማት እሞ ተምጽእ ለይቲ ኢልካ ትሰምዮ። ወይወፅኡ ቦቱ ኩሉ ኣራዊተ ገዳም፣ ኩሎም ኣራዊት ገዳም ከኣ ይወፁ። እጓለ ኣናብስቲ ይስእሉ ሲሳዮም ወሃበ እግዚኣብሔር። ገልገላት ኣንበሳ ኸዓ ናባኻ መግቦም ይሓቱ፣ ንስኻ ኸዓ መግቦም ትህቦም። ፀሓይ ክበርቕ ከሎ ዘይኮነስ ወጋሕታ ናይ ብርሃን ምልክት ክረአ ከሎ ኸዓ ዝሰጎጎም ዘይብሎም ባዕሎም ኣብ በቦትኦም ይኸዱ። ሰብ ከዓ ኣንጊሁ ይወፍር። ሰብ ከዓ ፀሓይ ክዓርብ ከሎ ባዕሉ ብሕጊ ተፈጥሮ ናብ ገዝኡ ይኣቱ ምስ በለ እንታይ ኢሉ ሽዑ? ኦ እግዚኦ እጹብ ግብርከ ወኩሎ በጥበብ ገበርከ። ኦ ጎይታ ኣሰራርሓኻ ድንቂ እዩ፣ ንኹሉ ከዓ ብጥበብካ ገበርካዮ እዩ። ሕራይ እስኪ ካልኦት ኣሰራርሓኻ ድንቂ እዩ ዝብል ማለት ብፍላይ ከዓ ኣብ ግብሪ ምድሓን ኣብ ኩሉ ስርሑ መስተንክር እዩ። ብፍላይ ከዓ ናይ ምድሓንና ተኣምራት ካብ ዝገልጹ ነገራት ማለት እዩ። ኣቦይ መርጌታ ክደግም ዳ ሓንቲ? ዋ ሰብ እንድሕር ስቕ ኢሎም እንዳ ድገምዎ። ኣነ እውን ደድሕሪኻ ክደግም እየ እንተዘይቀዲሞምኒ። ሕራይ። መዝሙር ዳዊት 139:14። ብጣዕሚ ጽቡቕ፣ ብጣዕሚ ጽቡቕ። እወ፣ ኣንብባ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። እግዚኣብሔር ይመስገን። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ብጣዕሚ ጽቡቕ። ካሲ ዘለ ዘለ ነፍሰይ እውን ኣጸቢቓ ትፈልጦ። በቃ። እ? እወ። ኣብ ምድሪ ከይተኣለምኩ ከለኹ፣ ደም ከለኹ ኣርጋእካኒ እንዳበለ እዩ ዝጅምር ማለት እዩ። ቃለ ህይወት የስምዓልና። ሕራይ፣ ኣበይ መምህር ተኽለ ማርያም? ሕራይ ኣቦይ መርጌታ፣ ኣብ ሉቃስ ምዕራፍ 9 ፍቕዲ 43 እያ። ሉቃስ 9:43፣ ሕራይ ጽቡቕ። ኣንብብዋ። ኩላቶም ድማ ብዕቤት ኣምላኽ ኣስተንከሩ። ኩላቶም በቲ ኢየሱስ ዝገበሮ ኩሉ ከስተንክሩ ከለዉ ኸዓ ንደቂ መዛሙርቱ፣ "ወዲ ሰብ ኣብ ኢድ ሰብ ክወሃብ እዩ እሞ ንስኻትኩም ነዚ ነገር እዚ ኣብ ኣእዛንኩም ኣእትውዎ" በሉ። ሕጂ እታ ናይ መጀመርታ ጥራይ እታ ናይ 43 ሲ ክሳዕ ክንደይ ዘስተንክር ምዃኑ እቲ ግብሪ እዩ ዝገልጽ። እግዚኣብሔር ይመስገን። ቃለ ህይወት፣ ቃለ ህይወት የስምዓልና። ኣበይ መምህር ማርያም። ኣብ ሮሜ 11:33 ብዙሕ ነገር ምስ ጸብጸበስ እንታይ ኢሉ ኣሎ? ወዳጀ መዓሙቕ ሃብቲ ኣምላኽ ጥበቡን ፍልጠቱን ክንደይ ዘይምርመር ይኾታ ፍርዱ፣ ክንደይ ብኣሰር ኣሰር ዘይርከብ መገዱ። ንዘይበጻሕካዮ፣ ንዘይተረዳእካዮ ነገር ከዓ ክሳብ ግዚኡን ክሳብ ሰዓቱን እንታይ ኢልካ ኢኻ ትሓልፎ? መንክር፣ መስተንክር፣ ዘደንቕ፣ ድንቂ ነገር ኢልካ ትሓልፎ። ስለዚ ነዚ ጽባሕ ልደት ቤተ ክርስቲያን እንታይ ኢላ እያ ተብዕሎ? እንታይ ኢልና ኢና ነብዕሎ? መን ይነግረኒ? መንክር ስብሃተ ልደቱ። ኣማን ብኣማን መንክር ስብሃተ ልደቱ። ሰማያዊ ኣምላኽ ኣብ መብልዕ ማል ቦታ ስኢኑ፣ ኣብ መብልዕ ማል ቁሪ በርቲዕዎ፣ እንስሳታት መጺኦም ከሙቕዎ፣ ሰማያውያን መላእኽቲ ምስ ጓሶት ሓቢሮም ከመስግንዎ፣ በዚ መጺኦም ዘይበሃሉ ሰብ ጥበብ ገጸ በረኸት ክኸፍልሉ፣ ነዚ ኩሉ ምልክት ምልክት ምስ ገለጸ ዘይውዳእ ስለ ዝኾነ እንታይ ኢሉ? ኣማን መንክር ስብሃተ ልደቱ እዩ። ቃለ ህይወት የስምዓልና ኣበይ መምህር። ተወሳኺ ኣብዚ ርእስትና ኣበይ መምህር ዕድል ክበኩም። ምናልባት ምስኣ ትኸይድ ትኸውን። ሕራይ። ኣብ ማሪቆስ 1:27 ደላ ተመሳሳሊት ናታ። 1:27፣ ጽቡቕ። እንታይ እያ ትብል? ኩሎም ድማ እንታይ እዩ እዚ? እዝስ እንታይ ሓድሽ ምህሮ እዩ? ንርኹሳት መሳፍንቲ ብስልጣን ይእዝዞም፣ ነሳቶም ከዓ ይእዘዝዎ ኣለዉ እናበሉ ነንሕድሕዶም ክሳዕ ዝተሓታተቱ ሰንበዱ። እግዚኣብሔር ይመስገን። ምኽንያቱ ከምኡ ሪኦም ኣይፈልጡን እዮም። ዋላ ደቀ መዛሙርቱ ነቲ በዓል በል ስቕ በል ክብሎን እቲ ማዕበል ዝክ ክብል ክርእይዎ ከለዉ ሲ መን እዩ እዚ? እንታይ እዩ? ብቓሉ ማዕበላት ዝእዘዝዎ ሲ እንዳበሉ፣ ምኽንያቱ ናብታ ኣምላኻውነቱ ክበጽሑ ስለ ዘይከኣሉ፣ ይግረሙ ነበሩ እሞ፣ እግዚኣብሔር ይመስገን፣ ድንቂ እዩ ናይ ምድሓን ስራሕካ። ቃለ ህይወት የስምዓልና መኣዛ ቅዱሳን ሓብትና። ኩልኹም እቶም ተሳተፍኩም ከኣ ቃለ ህይወት የስምዓልና። እቶም ሎሚ ዘይተሳተፍኩም ከኣ ጽባሕ ድሕሪ ጽባሕ ከም ትሳተፉ፣ ከም ትሳተፋ ስለ ንኣምን ቃለ ህይወት የስምዓልና ንብል ኣለና ንኹላህና ማለት እዩ። ሕራይ፣ ካብ ዝሓለፈ ቀጺልና ሎሚ ብዛዕባ ትዕግስቲ እዩ ኣርእስትና። 6 ኢልና፣ 6.1 ኢልና፣ 6.2 ኢልና ብዛዕባ ትዕግስቲ፣ ትዕግስቲ ንህይወትና ነጥርየሉ ማለት መሳርሒ ምዃኑ፣ ትዕግስቲ ምስ ጸበባን ምስ መከራን ተተሓሒዙ ዝኸይድ ነገር ምዃኑ፣ ምጽማምን ፍረ ትዕግስቲ ምፍራይን በበይኑ ምዃኑ፣ ብዝተፈላለየ መገዲ ሰባት ምጽማም ዝዕገሱ፣ ስኖም ዝነኽሱ ክህልዉ፣ ግን ፍረ ትዕግስቲ ግን በይኑ ምዃኑ እዩ ክገልጸልና ጸኒሑ እሞ፣ ብዝጸናሕናዮ ኣርእስቲ ተወሳኺ ሓሳባት እቶም ሰብ ሞያ፣ እቶም ክበርሃልና ንደልዮ ከኣ እቲ ግዜና ክንጥቀመሉ፣ እቲ ግዜ ናብ ጉባኤ እሰጋግሮ ኣለኹ። ምኽንያቱ ዘበንና ብጣዕሚ ትዕግስቲ ዘድልዮ ግዜ ጥራይ ዘይኮነ፣ ፍረ ትዕግስቲ ዘድልዮ ግዜ። ስለምንታይ ንዕገስ ኣለና? ብኸመይ ክንዕገስ ኣለና? እንተዘይተዓጊስና እንታይ ሳዕቤናት ይመጽእ? ብቐንዱ ኸኣ እንተዘይተዓጊስና ህይወትና ከም ነጥፍእ፣ ብትዕግስትኹም ንነብስኹም ከተጥርይዋ ኢኹም እንተ ደኣ ኢሉ፣ ብዘይምዕጋስና ኸኣ ንነብስና ከነጥፍኣ ከም ንኽእል ኣሚትልና ኣሎ እሞ፣ ኣብ ዝጸናሕናዮ ተወሳኺ ሓሳባት እንተሎ፣ ከምኡ እውን ሕቶ ርእይቶ እንተልዩ ክቅበል። እቲ ቀንዲ ኸኣ ናይ ሎምን ናይ ትማልን ጌጋ ንጽባሕ ከይንደግሞ ኸኣ፣ ነቐፌታን መእረምታን እንተልዩ ኸኣ ናብ ኣገልግሎትና ኣዝዩ ይሕግዘና ከም ዝኾነ ብትሕትና ክገልጸልኩም እፈቱ። ሕራይ፣ ግዜና ንጠቐመሉ። ኣርኣያ ትዕግስትና ጎይታናን መድሓኒናን የሱስ ክርስቶስ ምዃኑ፣ ክርስቶስ ግና እቲ ገዛኢ ክሳብ ዝግረም ኢሉ፣ ምስቲ ኩሉ ዝነበረ ጫውጫውታ፣ ክርስቶስ ግና እቲ ገዛኢ ክሳብ ዝግረም ሓንቲ ቃል እኳ ኣየውስእን። ብዙሕ ክብል እንዳኸኣለ፣ ብዙሕ ክገብር እንዳኸኣለ፣ ብዙሕ እንዳፈለጠ ከሎ፣ ክርስቶስ ግና እቲ ገዛኢ ክሳብ ዝግረም ማለት ሓንቲ ቃል እኳ ኣይመለሰን። ናይቲ ካልእ ዘይምምላሱ ኣይገረሞን እቲ ገዛኢ ጲላጦስ። ንሱ ምስ ሓተቶ እሞ ስቕ ምስ በለ ግን ዝያዳ ተገሪሙ ማለት እዩ። ንዓይ ከይትምልሰለይ እንዲኻ፣ ኣነ እኮ ክቐትለካን ክምሕረካን ስልጣን ኣሎኒ ኢሉ። እቲ ፍጡር ነቲ ፈጣሪ፣ እቲ ምድራዊ ነቲ ሰማያዊ። ንዓይ ስልጣን ኣለኒ ክቐትለካን ክምሕረካን፣ ስለዚ ክትዛረበኒ ኣለካ ኢሉ እዩ መሊስሉ። ጎይታ የሱስ ክርስቶስ ሓንቲ ዘረባ፣ ሓንቲ መልሲ መሊስሉ። ሽዑ እንታይ ኢልዎ እታ መልሲ? እንታይ እያ ትብል? ኣብ ላዕሊ ካብ ኣቦይ እንተዘይከውን ነይሩስ፣ እዚ ትብለኒ ዘለኻስ ኣንበይ ምበልካንን፣ እዚ ዘለኻ ስልጣንስ ኣንበይ ምሃለወካን ነይሩ። ቃለ ህይወት፣ ብትኽክል ተኢለያ ኮይነ። ቃለ ህይወት የስምዓልና። ዳርጋ ተባሂላ እያ። እንታይ ኢልዎ? ካብ ላዕሊ እንተዘይተዋህበካ ኣብ ልዕለይ ስልጣን የብልካን። ካብ ላዕሊ እንተ ዘይተዋህበካ ኣብ ልዕለይ ስልጣን ተዋሂቡካ እዩ እምበር ስልጣን የብልካን። ስለዚ ምስቲ ንሕና ንዕገሶ፣ ምስቲ ኣባና ዝወርድ መከራን ፈተናን እንታይ ኢሉ እዩ ገሊጽዎ ዘሎ? ብዘይቲ ፍቓድ ሰማያዊ ኣቦኹም ሓንቲ ጨጉሪ ርእስኹም እኳ ኣይትቕንጠብን ኣይክትጠፍእን እያ። እቲ ንሓልፎ ብፍቓዱ እንተዘይኮይኑ፣ ስለዚ ኣምላኽ ከምፀ ከሎ ከዓ እንታይ ኢሉ ገሊፅዎ ኣሎ? ኣብቲ ሙሉእ ገለፃ ክገልፅ ከሎ ኣምላኽ ናይ ቅድስንኡ ተኻፈልቲ ምእንቲ ክንከውን ንጠቕምና እዩ ብመከራ ዘሕልፈና። እቲ ሓሳብ እግዚኣብሔር ግን ኣነ ዝሓስበልኩም ሓሳብ፣ ሓሳብ ደሓን ኢሉ ገሊፅልና። ቃለ ህይወት የስምዓልና። ኤልሳቤጥ ሓብትና ኣዴና፣ እንኳዕ ደሓን መጻኺ። ሕራይ ድሕር ኢልና ዝኣተና ብዛዕባ እንኳዕ ደሓን ጸናሕኩም። ኣሜን። ኣርእስትና ትዕግስቲ እዩ። ምዕጋስን ፍረ ትዕግስቲ ምፍራይን በበይኖም ምዃኖም ከዓ ክንርኢ ጸኒሕና። እቲ ንፈርዮ ትዕግስቲ እምበር እቲ ዘሕለፍናዮ ክብደት መከራን እቲ ዘሕለፍናዮ ናይ መከራ ንውሓት ግዜን ከዓ መምዘኒ ናይ ትዕግስትና ከም ዘይኮነ ብኣብነት ገሊጹ። ዓመት ዝተኣስረ ሰብ ፍረ ትዕግስቲ ፈርዩ ክወፅእ ከሎ፣ 20 ዓመት ዝተኣስረ ከዓ ትዕግስቱ ጸንቂቑ ክወፅእ ይኽእል እዩ ኢሉ እቲ ንዕገሰሉ ምኽንያት ብምስጢር ገሊጽልና ኣሎ። ብፍላይ እቶም ድሒርና ዝመጸና ነቲ ኣርእስቲ ከነንብቦ መጽሓፍ ዘለና ከዘኻኽር እፈቱ። ሕራይ ግዜና ንጠቐመሉ። ሻድሻይ ካብቶም ትሽዓተ ሃብታት ትዕግስትን ትሕትናን ኢሉ። 6.1 ትዕግስቲ። ትዕግስቲ እንታይ ምዃኑ ኣስፍሕ ኣቢሉ ገሊጹልና። 6.1.1 ኣብነት ትዕግስቲ ኢሉ። ነጥቢ 2 ጎይታናን መድሓኒናን የሱስ ክርስቶስ ኣብነትና ምዃኑ ገሊጽልና። ንሱ ዘይተዓገሶ፣ ንሱ ዘይፈረዮ ፍረ ትዕግስቲ ብተሰጋውነቱ ስለ ዘየለ ማለት እዩ። እዚኣ ሕጂ በጺሕናያ ዘለና ኸዓ እንታይ እያ ትብል? ትዕግስቲ እትግለጸሉ መልክዓት ትብል ማለት እዩ። ክሳብ መጨረሻ ዝዕገስ ክድሕን እዩ። ብትዕግስትኹም ንነብስኹም ከተጥርይዋ ኢኹም ዝብላ ጥቕስታት ኣብ ኣእምሮና ንመዝግበን እሞ፣ መከራ ኣብ ንሓስበሉ፣ ሽግር ኣብ ንሓስበሉ፣ ኣብ ዝገጥመና ኩሉ ግዜ ንዕአን ቅድሚያ ንስራዓየን። ሕራይ ሕቶ እንተዘየልዩ ኣነ ክሓትት እየ፣ እንድሕር ኣፍቂድኩምለይ፣ እቲ ግዜ ይኸይድ ስለ ዘሎ። ክንደይ ግዜ ኢና ክንዕገስ ንኽእል? ንኸመይ ዝመሰለ ኢና ክንዕገሶ ንኽእል? ክንደይ ግዜ ክንዕገስ ንኽእል? ንኸመይ ዝመሰለ ኢና ክንዕገሶ ዘለና? እስኪ ካብተን ዘንበብናየን ብድሕሪት እውን ናይ ዝመልስ ኣለና፣ ግን ካብዘን ዝሓለፍናየን ናይ ሎማዓንቲ ፍቓደኛ ዝኾነ ዝኾንካ ሓው ሓብቲ ኣሎና ዶ? ትዕግስቲ እዚ ኣርእስቲ ከቢድና ድዩ፣ ቀሊልና ድዩ፣ ኣፍሪሕና ድዩ? ኣይተረዳእንን። ኣለና መምህር ሙሉጌታ፣ ሰማዕ ኣለና። ሕራይ፣ ሕራይ። ስድራ ኣምላኽ፣ እታ ጴጥሮስ ፋሚሊ ቃለ ህይወት የስምዓልና። ንኸመይ ዝመሰለ ኩነታት ኢና ክንዕገሶ ዝግባኣና ኢልና ንኣምን? ክንደይ ግዜ ኢና ኸ ክንዕገስ ዘለና? ንኣብነት፣ ኣነ ዶ ሓንቲ ክፍትን? ሕራይ፣ ጽቡቕ። ንኣብነት፣ ንሓውና ሸውዓተ ግዜ 72 ክንዕገሶ ንመዓልቲ ተዋሂቡና። ሸውዓተ ግዜ 70 ንመዓልቲ። ሸውዓተ ግዜ 70፣ እግዚኣብሔር ይመስገን። እወ፣ ጽቡቕ። ስለዚ በቃ እታ ነጥቢ ክሳብ መወዳእታ፣ በቃ ጎይታ ክሳብ ነቲ ኣርእስቲ መዕለቢ ክሳብ ዝገብረሉ። ሕራይ ኣበይ መምህር ተኽለማርያም? ሕራይ ኣቦይ ሙሉጌታ፣ ኣብታ ያዕቆብ ምዕራፍ 5 ፍቕዲ 7 እያ ዘላ። እምበኣርከስ ኣሕዋተየ፣ ክሳብ ምጽኣት ጎይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽብሓትን ክሳብ ዝረክብ እውን ይዕገስ እዩ። ስለዚ ትዕግስቲ ናትና ሲ ስጋዕ ምጽኣት እግዚኣብሔር እዩ፣ ስጋዕ እታ መዓልትና ትኣክል እዩ። ክሳብ ምጽኣት ጎይታ። ብጣዕሚ ንጹር መልሲ ብቓል እግዚኣብሔር፣ ክሳዕ ምጽኣት ጎይታ። እወ። ንሓውና እውን ከምኡ ሲ ክንዕገሶ ይግብኣና ማለት እዩ። ግን ከም ሰብ መጠን ክንዕገስ እንተ ደኣ ዘይንኽእል ኮይንና ሲ ኣብቲ ብርሃን የለናን ማለት እዩ። ብርግጽ፣ ብርግጽ። እግዚኣብሔር እንተ ደኣ ክእለት ሂብካ እሞ ከዓ ብርሃን ስለ ዝኾነ ኣብቲ ብርሃን እንተ ደኣ ኣለኻ፣ እቲ ጌጋ ናቱ ክረኣየካ ይኽእል እዩ እሞ፣ ነቲ ጌጋ ናይ ወዲ ሰብ ሲ ከመይ ጌርካ ናብቲ ብርሃን ዓለም፣ ናብቲ ናይ ሓቅነት ከተምጽኦ ትፍትን? እቲ ትዕግስቲ እውን ኣይውድኣካን እዩ እንተ ደኣ ኣብቲ ብርሃን ኣለኻ። እንተ ደኣ ከምኡ ናብኡ ብሓይሉ እንተ ደኣ ኣብጺሕካ ግን ናብቲ ጸልማት ማለት እዩ፣ ንስኻ እውን ክትጋገ ኢኻ፣ ክትዕገሶ ኣይትኽእልን ኢኻ። ብጣዕሚ፣ ብጣዕሚ ጽቡቕ። ቃለ ህይወት የስምዓልና ኣበይ መምህር ተኽለማርያም። ኣሜን። ቃለ ህይወት የስምዓልና። ሕራይ፣ ዕልልታ ሓብትና። ሸውዓተ ግዜ 70 ንመዓልቲ ንሓውኻ ትዕገሶ ማለት እውን እኮ ዘይውዳእ ማለት እዩ። በቃ ክሳብ መወዳእታ፣ በቃ ክሳብ ምጽኣት ጎይታ። ማለት እዩ። ምኽንያቱ ክትቆጽሮስ ኣይትኽእልን ኢኻ፣ ኖ? 490 ኣብ ሓንቲ መዓልትስ ክንደይ ሰዓት ኣሎ? ሕጂ እታ መምህር ዘንበቡልና እታ ናይ ያዕቆብ ምዕራፍን ቁጽርን ንሓዛ እሞ ክሳብ ምጽኣት ጎይታ ኢሉ ማለት እዩ። ሰሚዕናዮ በ። እግዚኣብሔር ክሳብ ምጽኣት፣ ምኽንያቱ እንታይ እዩ? በብዙሕ ግዜ ክንደይ ግዜ ክዕገሶ፣ ከምዚ ትማሊ ኣሕሊፈላ፣ ቅድሚ ትማሊ ከምዚ ገይራ፣ ድሕሪ ከምዚ ዓይነት ትጸባጽብ እሞ ቀልጢፍካ ከም ትሕለል ገብረካ ማለት እዩ። ስለዚ ክሳዕ ምጽኣት ጎይታ ሸውዓተ ይብለካን 70 ግዜ ሸውዓተ እንዲል ቃል ጎይታ። ያዕቆብ ከኣ ክሳዕ ምጽኣት ጎይታ። ወንጌላዊ ቅዱስ ሉቃስ ከኣ፣ ኩሎም ወንጌላውያን ክሳዕ መወዳእታ ክብሉ፣ ወንጌላዊ ሉቃስ ግን እንታይ ኢሉ? ብትዕግስትኹም ንነብስኹም ከተጥርይዋ ኢኹም። ሕራይ ዕልልታ። ኣነስ ኣብኣያ ሕቶ ዘላትኒ። ሕራይ። ከነተግብሮ ሲ፣ ኣነ ንባዕለይ ኣይተግብራን እንደ እዛ ሸውዓተ ግዜ 70። እወ። ሰብ ከተግብርም ርእየ ኣይፈልጥን እየ እሞስ። እወ። ሓደ ግዜ፣ ክልተ ግዜ ምስ በደለካስ ርሕቀትካ ኢኻ ትሕሉ ካብቲ ሰብ። እወ። ስለዚስ ከይብድለካ፣ ከይትቕየሞ፣ ኣብ ካልእ ዘረባ ከይትኣቱስ ትርሕቕ ኢኻ። እወ። እምበር ነቲ ይቕረ ኢልካስ ኣይትምለስን ኢኻ ደጋጊምካ። እወ። ስለዚስ እንታይ ዓይነት ጸበባ ወይስ ካብ ሰብ ዝመጸ ሽግር ጥራሕ ዲና ከምኡ ክንገድፎ ዘለና፣ ወይስ እቲ ምርሓቕ ካብቲ ሰብ ከይትብደል፣ ከይትብድሎ ወይ ከይትቀያየም ክትብል ምርሓቕከስ ንባዕሉ ዝፍታሕ እዩ? እወ፣ ክንርሕቐሉ ንኽእል ሰብ ወይ ኩነታት ኣሎ፣ ክንርሕቐሉ ዘይንኽእል ኩነታት ከኣ ኣሎ። ሕጂ ሓደ ናይቲ ፍረ ትዕግስቲ፣ ዋላ ካብቲ ሰብ ርሒቕና እንድሕር ኣብ ልብና እቲ ፍረ ትዕግስቲ እንተዘይብልና፣ ዋላ ካብኣ ርሒቕና ከለና እንድሕር ንዓኣ ንቕየማ ኮይንና፣ ከምዚ ገይርኒ እንድሕር ዝብል ኣብ ልብና በሰር ኣሎ፣ ብስጋ ኢና ንፍለ ዘለና እምበር፣ ኣለና ማለት እዩ፣ እቲ ኩነታት ማለት እዩ። ሕጂ እንታይ እዩ እቲ እግዚኣብሔር መስገን ዝምህረካ ኣብ ህይወተይ ብፍሉይ ምስዚ ርእስቲ ዝሕዞ፣ ሓደ ግዜ ንምሸት እዩ፣ ንመንደፈራ ክንከይድ ብኒባስ ተሰቒልና፣ ምስኤን ናይ 25 ሰባት ዝኾና፣ እቲ ክወስደና ዝመደበ ምስ መልአት ኩንትራት ንዓዲ ዃላ ይረክብ እሞ ልክዕ ከምኣ ኣምፂኡ ኣብኣ ኣፀጊዑ፣ ኣነ ንዓዲ ዃላ ኩንትራት ረኺበ እሞ እዚኣ ኣምፂኤልኩም ኣለኹ፣ ናብዚኣ ስገሩ ይብል እሞ ኩሉ ሰብ ይሰግር። ገለ ሰባት ግን መስተ ድዮም ሰትዮም፣ ከምዚ ኣባትር ዝሓዙ ናይ ከብቲ ነጋዶ ገለ እዮም ዝመስሉ። መኪና ቀሪቡ ኣሎ፣ ዋላ ሓንቲ ልክዕ ከምኣ ዓይነታ ዋላ ኩሉ። ደሓር ከምዚ ክላኸፍዎ ደልዮምሲ ውርድ ኢሉ ኩሉ ሰብ እንዳተሰቕለ፣ ንስኻ ግን ሓሳዊ ኢኻ ኢሎሞ ማለት እዩ። ሕጂ ኣነ ሓሳዊ ኢሉ እንድሕር ግጥም ኢሉ፣ ናብ ዕግርግር ክመጽእ እዩ፣ እንዳ ፖሊስ ምኻድ ክመጽእ እዩ፣ ኩሉ ክተርፍ እዩ ማለት እዩ። ሓሰውቲ ምዃንና ደኣ ሎሚ ዲኹም ፈሊጥኩምና? ናይ ቀደምና ጥራይ ቦታ ከይቅድሙኹም ጥራይ ቦታ እተው ሓዙ ኢልዎም ማለት እዩ። ሕጂ ነቲ ሓሲቦሞ ዝነበሩ ከመይ ዝመሰለ ቃል ገሉ ረቲዕዎም። ኩሉ ግዜ ክዝክሮ ከለኹ ኣነ ነዚኣስ ምኸኣልክዋ ዶ ይብል ማለት እዩ። ሕጂ እቲ ሰብ ግን ነቲ ዝበልዎ ቃል ነገር ሽዑ ንሽዑ ሰሚዑስ ኣተግቢሩስ በቲ ቃል ረቲዑ ናብቲ ጉዕዝኡ ከይዱ ማለት እዩ። ሕጂ ክንእለየሉ ዘይንኽእል ኩነታት ኣሎ። ኣብቲ ክንእለየሉ ዘይንኽእል ቦታ ኢና ኸዓ ክሳብ ክንድዚ ክንፃወር ዘድልየና ማለት እዩ። ንኣብነት፣ ካብቲ ቀንዲ ኣብነታዊ ዝኾነ፣ በዓል ቤት ወይ በዓልቲ ቤት ከምዚ ኮይናሃኒ፣ ከምዚ ኮይና፣ ከምዚ ጉዲላ፣ ከምዚ ኮይና ወይ ከምዚ ኮይኑ ከይበልናስ እንዳተዓገስና ናብቲ ጽቡቕ ክመጽእ እንዳተዓገስና እንዳተጻወርና ምኽርና እናሃብና ነቲ ሕማቕ ዝገብሮ ወይ ሕማቕ ትዛረቦ ብጽቡቕ ነገር እንዳመለስና፣ ክሳብቲ ናብ ንስሓ ግዜ ዝመጽእ ወይ ዝምለስ ክንእለየሉ ዘይንኽእል ኩነታት ኣለና። ክንእለየሉ ንኽእል ቦታ ኸኣ ኣለና። ዋላ መጽሓፍ ቅዱስ ካብ ሕማቕ ረሓቕ ሰናይ ከኣ ግበር ኢሉ ነቲ ክንርሕቐሉ ዝግብኣና ነርሕቐሉ። ዋላ ኣብ ኩነታት ዓለም እንታይ እዮም ዝብሎ? ነቲ ክቕየር ዝከኣል ቀይሮ፣ ነቲ ክቕየር ዘይከኣል ከኣ ተቐበሎ ይብሉ ማለት እዩ። በሪሃ ዶ ትኸውን ዕልልታ? እዋ፣ በሪሃ ኣቦና። ቃለ ህይወት የስምዓልና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ሕጂ ብኣብነት ገይሩ እቲ ዘይምዕጋስ ሳዕቤኑ ሓደ ሓረስታይ ወርሒ፣ ክልተ ወርሒ ኣይጽበን እየ ኢሉ እቲ እኽሊ ከይበሰለ እንድሕር ቆሪጽዎ ፍረ የብሉን። ስቕ ኢሉ ብላሽ እዩ ዝኸውን ማለት እዩ። ስርዓት ኣምላኽ ከኣ፣ ስርዓት ኣምላኽ ንኣብነት ዋላ ኣብቲ ተፈጥሮና እንድሕር ርኢና፣ ሕፃን እንድሕር ጥዑይ ሕፃን ክውለድ ኮይኑ፣ እቲ ኣምላኽ ዝሰርዓሉ 9 ወርሕን 5 መዓልትን ክድና ማሕፀን ንኣምላኽ ዝጽግሞ ኣይኮነን። ብሓንቲ ደቂቕ ህይወት ክፈጥር ዝኽእል እዩ። ይኹን ኢሉ ማለት እዩ። እቲ ስርዓት ኣምላኽ ብዛዕባ ትዕግስቲ ክምህረና ግን፣ እቲ ቆልዓ እንድሕር ጥዑይ ሕፃን ክኸውን ኮይኑ ክንዱእ ግዜ የድልዮ ማለት እዩ። ሕጂ ብብዙሕ መገዲ ገይሩ እዩ በቲ ተፈጥሮ ገይሩ ዝምህረና ዘሎ ማለት እዩ። ሕራይ ሓንቲ ሕቶ ክቕበል ወይ ርእይቶ ክቕበል እሞ፣ ናብ ኣቦና ቃለ ምዕዳን ገይሮም ክዓጽውልና ናብ ኣቦና ከሕልፈኩም እየ። ዝተዳለና እንተሊና ግን ሓንቲ ሕቶ ወይ ርእይቶ ወይ ዝነቐፌታ ዝኾነ ክቕበል። ኣነ ኣለኹ መምህር መርጌታ። ሕራይ ሓውና ጴጥሮስ። እወ፣ እንታይ ክብል ደልየሲ፣ ንሕና ከም ደቂ ሰብ መጠንሲ ልክዕ እዩ ንዕገስ ኢና። ትዕግስቲ ንፍትን፣ ብዓቕምና፣ ናይ ብሓቂ ንፍትን ኢና ክንዕገስ። ግን እግዚኣብሔር ባዕሉ ሓይሊ እንድሕር ዘይሃበካ ግን ሓንሳእ ሓንሳእ ከቢድ እዩ። ኣብ ስራሕ ይኹን ኣብ ዝኾነ ቦታ ይኹን ሓደ ሰብ ዘይበደልካ በደለኛ ኢኻ እንድሕር ኢሉካ ወይ ከዓ ንስኻ ጽቡቕ ነገር እንዳገበርካ፣ ብኻልእ ዓይነት እንድሕር ርእይዎ፣ ብጣዕሚ ከቢድ እዩ። ግን እንታይ ንብል፣ እግዚኣብሔር ኣምላኽና ባዕሉ ሓይሊ ሂቡ፣ ትዕግስቲ ክንገብር ከም ንኽእል እየ ኩሉ ሻዕ ዝልምኖ። እምበር ከቢድ ከባድ እዩ። ብጣዕሚ ጽቡቕ። ሓይሊ ክህበና ኸኣ ናብቲ ሓይሊ ዝህበና ኣምላኽ ክንውከልን ንዕኡ ኸኣ ክንሓቶ፣ ንዕኡ ክንሓቶ ሓይሊ ሃበና። ምኽንያቱ ጾርካ ንኣምላኽ ደርብየሉ እንዲሉ፣ ንሱ ከዓ ክድግፈካ እዩ። ኣምላኽ ንጻድቕ ሰንከልከል ክብል ኣነ ነዛ ኣይክእሎን እየ፣ ኣነ ክዕገስ ኣይክእልን እየ ብዓቕመይ፣ ንስኻ ግን ጸጋ ትዕግስቲ ሃበኒ፣ ፍረ ትዕግስቲ ሃበኒ፣ ወኣምላኸይ ኣኽእለኒ ኢሎምኒ ክብሎም ገይሮምና ክንገብሮም ኣይተብለና ንብሎ ዘለና እንታይ እዩ? ከኽእለና ምእንቲ ማለት እዩ። ልክዕ እዩ። እወ። እወ፣ ብጣዕሚ ብጣዕሚ ጽቡቕ። ቃለ ህይወት የስምዓና። ኣሜን ኣሜን። ግዜና ኣኺሉ ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ነቦና ነበይ ቀሺ ወልደ ትንሳኤ ናብ ኣውደ ምሕረት ብኽብሪ ይዕድም። ሕራይ፣ ስማዕ ኣለኹ ድየ? እወ፣ ስማዕ ኣሎ ኣቦና፣ ጽቡቕ ስማዕ ኣሎ። ሕራይ፣ ኣቦና ኣቦይ መርጌታ፣ ቃለ ህይወት የስምዓልና። ንሕና ድማ ሰሚዕና ንምትግባር፣ ሰሚዕና ድማ ብትዕግስቲ ክንነብረሉ እግዚኣብሔር ይሓግዘና። እቶም ኩልኹም ብመዝሙር፣ ብጥቕሲ፣ ብሓሳብ ምሃብ ሓቢርኩምና ዘምሰኹም ኩልኹም ድማ እግዚኣብሔር ዘመን ኣገልግለትኩም ይባርኽ። ሓውና ጴጥሮስ ኣብ ስራሕ ይኹን ኣብ ገለ ብዘይገበርናዮ ሰባት ከብሉና ከለዉ ኢሉ እንድዩ ኣምፅእዋ። ሓቂ እዩ፣ እዛ ዝበልካያ ብዙሕ ግዜ ክትመፅእ ትኽእል እያ። ሓፃር መልሲ ግን እቲ ክርስቶስ ኩሉ ዝመፆሲ ብዝገበሮ ድዩ? ብዘይገበሮ መፂእዎ፣ ነቲ ብዘይገበሮ ዝመፆ ድማ ኩሉ ብትዕግስቲ ተቐቢሉ እዩ ሓሊፍዎ እሞ ብዘይገበርናዮ ክመፀና ከሎ ናብቲ ብዘይገበሮ ፈተና መፂእዎ ብትዕግስቲ ዝሓለፎ ናብ ክርስቶስ ክንጥምት ከምቲ ዝበልካዮ እግዚኣብሔር ንኩልና ይሓግዘና። ኣቦና ክምህሩና ከለውስ ኣብ ምንታይ እየ ከስተንትን ፀኒሐ? ኣብ ኣቦና ኖህ እየ ከስተንስን ፀኒሐ። ምድሪ ተበላሽያትሉ ኣብ ዝነበረ ኦሪት ዘፍጥረት ምዕራፍ 6 እንተ ደኣ ርኢናያ ኩላ እግዚኣብሔር ሰብ ብምፍጣረይ ተጣዒሰ ዝበለሉ ግዜ ኣቦና እዮብ፣ ይቕረታ፣ ኣቦና ኖህ፣ ሃሎ፣ ኣቦና ኖህ ክልተ ትዕግስቲ እዩ ኣርእዩ። እቲ ቀዳማይ ትዕግስቲ ንዓኻ ዝኸውን መርከብ ስራሕ ተባሂሉ ቁመታ፣ ጎና፣ ቅርፃ ኩሉ እንታይ ክትከውን ከም ዘለዋ ነጊርዎ። መርከብ ኣብ ምንታይ እያ ትንሳፈፍ? ኣብ ባሕሪ እያ፣ ኣብ ማይ ዘለዎ እያ። ኣቦና ኖህ ግና ኣብ ንቑፅ ምድሪ እዩ ሰሪሕዋ። እሞ ድማ ምስ ሰርሓ ንኽንደይ ዓመት እዩ ተፀብዩ? ን120 ዓመት ዝኣክል እዩ ተፀብዩ። ምክንያቱ ምልክታቱን እቲ ክኸውን ዘለዎ ነጊሩ፣ ንዓኻ ትኸውን ድማ መርከብ ስራሕ፣ ድሕሪ ክንድዚ ዓመት ወይ ድሕሪ ክንድዚ ግዝያት ማይ ኣይሂ ከዝንም እየ ኣይበሎን። ጥራሕ ማይ ኣይሂ ከም ዝዘንም እምበር ውሱን ዓመታት ውሱን ግዜ ኣይነገሮን። ኣቦና ኖህ ግና ን120 ዓመት ዝኣክል እዩ ብትዕግስቲ ተጸብዩ። ሎሚ እግዚኣብሔር ይኽደነና እምበር ን120 ሰከንድ እውን ክንዕገስ ዘይንኽእል ሰባት ኢና ኮይንና ዘለና። እቲ 120 ዓመት ክጽበ ከሎ ብትዕግስቲ ኣብ ከባቢኡ ድማ ዘየዕግስ ናይ ደቂ ሰባት ክፍኣት እዩ ነይሩ። ምክንያቱ እግዚኣብሔር ንምድሪ ብማይ ኣይሂ ከጥፍኣ እየ፣ ሰብ ብምፍጣረይ ኣብ ምድሪ ተጣዓስኩ ዝበለ ክፍኣት ደቂ ሰብ ስለ ዝበዝሐ፣ ዓመፃ ደቂ ሰብ ስለ ዝበዝሐ እዩ። እሞ ኩሉ ዝሪኦ ዝነበረ ኣቦና ኖህ እውን እንታይ እንተ ደኣ ኢልና፣ ዘቆጥዕ ናይ ደቂ ሰባት ኩሉ ክፍኣት እዩ ይርኢ ነይሩ። ኣቦና እዮብ ግን ናብቲ ናይ ደቂ ሰባት ኣይኮነን ዝጥምት ነሩ፣ ናብቲ ንዓኻ ትኸውን መርከብ ስራሕ ዝበሎ ናብኡ ጥራሕ እንዳጠመተ ን120 ዓመት ዝኣክል እዩ ተዓጊሱ። ከምታ ኣቦና ጠቐስዋ ጎይታናን ኣምላኽናን መድሓንናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 24 ካብ ቁፅሪ 1 ጀሚሩ እዚ ንሪኦ ዘለና ኣብ ዓለምና ሎሚ ብክፋል ህዝቢ ናብ ህዝቢ፣ መንግስቲ ናብ መንግስቲ፣ ሃገር ናብ ሃገር፣ ጥምየትን ፌራን ምንቅጥቃጥ ምድርን፣ ብዙሓት ብስመይ ክመፁ እዮም፣ ፍቅሪ ብዙሓት ክዝሕል እያ እናበለ ኩሉ ምስ ተዛረበ ክርስቶስ ኣብታ ቁፅሪ 13 ማቴዎስ 24 ግን እንታይ ገይሩ እዩ ዓፂዋ? እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ትዕግስቲ ኣብ ሃብቲ፣ ትዕግስቲ ኣብ ሰላም፣ ትዕግስቲ ኣብ ሓጎስ፣ ትዕግስቲ ኣብ ጥዕና፣ ትዕግስቲ ድማ ኣብ ፅቡቕ ዘመን ኣይኮነትን እትግለፅ። ትዕግስቲ ኣብ ምንታይ እያ ትግለፅ እንተ ደኣ ኢልና፣ ትዕግስቲ ኣብ ሓዘን ከለኻ፣ ትዕግስቲ ኣብ ሕማም ከለኻ፣ ትዕግስቲ ኣብ ስእነት ከለኻ፣ ትዕግስቲ ድማ ኣብ መከራ ከለኻ እያ እትፍለጥ። ንመከራ፣ ንስእነት፣ ንሕማም፣ ንሓዘን፣ ንሽግር፣ ንስቓይ ብትዕግስቲ ፍቓድ ኣምላኽ ይኹን፣ ከም ፍቓድካ ይኹን ኢልና እንተ ደኣ ተቐቢልናዮ፣ ዕጉሳት ምዃንና ኣብዚ እዩ ዝፍለጥ። እሞ ነቲ ኩሉ ኣቦና ኖህ ክፍኣት ዓለም፣ ክፍኣት ደቂ ሰባት፣ ሕሰም ደቂ ሰባት እናረኣየ ከሎ ንኩሉ ተዓጊሱ ን120 ዓመት ዝኣክል ድማ ንዕኡን ንስድራ ቤቱን እተድሕን መርከብ ሰሪሑ ዝተጸበየ ቀሊል ኣብነት ኣይኮነን። ብዓብይኡ ጎይታ ኣለና፣ ግን ከም ሰብ ከ ኣቦና ኖህ ንርኣዮ እሞ እቲ ትዕግስቲ እሞ ሎሚ፣ ኣቦና እዮብ፣ ኣቦና ኖህ ሲ ኣብነት ኣይነበሮን። ንዓና ግን ኣብነትና እዩ ኣቦና ኖህ ማለት እዩ። እሞ ኣብ ኩሉ ክሳዕ መወዳእታ ትዕግስቲ። ትዕግስቲ ደረት የብላን። ትዕግስቲ ክሳዕ መዓት እያ፣ ክሳዕ ሞት እያ። ትዕግስቲ መዓስ እያ? ክሳዕ ብህይወት ዘለኻ እያ። ክርስቶስ ክሳዕ መስቀል ኩሉ እዩ ተዓጊሱ። ንሕና ድማ ክሳዕ መወዳእታ ክንዕገስ። ሓቂ እዩ፣ እዚ ኣርእስቲ እዚ ከቢድ እዩ ንዓና። ስለምንታይ? ኣነባብራናን እዚ ርእስትን እዝን ሰማይን ምድርን ሕቖን ከብድን ስለ ዝኾነ። ግን ፈቲና ጸሊእና ካባይ ጀሚርካ ግና ትዕግስቲ ከነጥሪ፣ ንነብስኹምሲ ብትዕግስትኹም ከተጥርይዋ ኢኹም ኢልና። ኣብ መዝሙር ዳዊት መዝሙር 37 እታ ኣርእስቲ ናይ መዝሙር እንታይ እያ ትብል? መወዳእታ ሕያዋይ ሰብን ክፉእ ሰብን እያ ትብል እታ ኣርእስቲ። ኣብታ ቁፅሪ 7 ንእግዚኣብሔር ሃዲእኻ ተጸበዮ፣ በቲ ብመገዱ ዝሰልጠሉ፣ በቲ ሕሱም ሃቀና ዝፍጽም ሰብ እንታይ ኣይትኹን? ኣይትኾሪ ኢሉ። ንእግዚኣብሔር ሃዲእኻ ተጸበዮ። ንእግዚኣብሔር ሃዲእና ክንጽበዮ እንተ ደኣ ክኢልና፣ በቲ ክፉእ መገዱ፣ በቲ ግናይ መገዱ ዝሰልጠሉ፣ በቲ ሕሱም ሃቀንኡ ድማ ዝፍጽም፣ ሕማቕ ዝፍጽም ሰብ ክንኩሪ ኣይንኽእልን ኢና። ስለምንታይ? ናብ እግዚኣብሔር ንጥምት ስለ ዘለና። ኣቦና ኖህ በቶም ኣብቲ ከባቢኡ ዝነበሩ ሕማቕ ዝገብሩ ነበሩ። ዋላ በዚ ናይ ዓለም ነገር መገዶም ዝሰልጠሎም፣ ኩሉ ዝጽብቐሎም ዝነበረ ብኣታቶም ኣይቀንአን። እንታይ ደኣ? ንእግዚኣብሔር ጥራሕ እዩ ሃዲኡ ተጸቢዎ። ንእግዚኣብሔር ሃዲእኻ ተጸበዮ፣ በቲ መገዱ ዝሰልጠሉ፣ በቲ ሕሱም ሃቀና ዝፍጽም ሰብ ድማ ኣይትኾሪ ኢሉ እሞ፣ እቲ ክንገረና ዘምሰየ ንዓና እንታይ እዩ እንተ ደኣ ኢልና፣ መምሃሪ፣ ኣብነት፣ ዘይተገብረ ኣይኮናን ግበሩ ንበሃል ዘለና፣ ዘይተሓልፈ ኣይኮነን ሕለፍዎ ንበሃል ዘለና፣ ወይ ድማ ኣብ ደቂ ሰባት ዘይተፈጸመ ኣይኮነን ንሕና ፈጽምዎ ንበሃል ዘሎና። እሞ ነቶም ሰኣን ትዕግስቲ ዝተዓንቀፉ፣ ሰኣን ትዕግስቲ ዝወደቑ ዘይኮንና ክንጥምትሲ፣ እንታይ ደኣ ነቶም ተዓጊሶም ክሳዕ መወዳእታ ኣኽሊል ዓወት ዝተቐበሉ ናብኣታቶም ኢና ክንጥምት ዘለና። እሞ ነቦና ኖህ ምልክት ወይ ድማ ኣርኣያ ክንጥቀመሉ፣ ዝያዳ ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዓና መሲሉ ብጀካ ሓጢኣት ኩሉ ኣብዚ ዓለም እዚ ክፍጽም ከሎ ብታህዋኽ ዘይኮነ ብዓቕሊ፣ ብትዕግስቲ፣ ብቁጥዓ ዘይኮነ ብትዕግስቲ እዩ ንኩሉ ሓሊፍዎ። ሃዋርያ ጳውሎስ እውን እዚ ኩሉ መልእኽትታት ክጽሕፍ ከሎ ዝበዝሐ መልእኽቱ ኣብ ምንታይ ኮይኑ እዩ ጽሒፍዎ? ኣብ ቤት ማእሰርቲ ኮይኑ እዩ ጽሒፍዎ። ኣብ ቤት ማእሰርቲ ትዕግስቲ እንተዘይህልዎ ዝነበረ፣ ነቲ ዝወረዶ ድማ ሃዲኡ ናብ ኣምላኽ እናጠመተ እንተዘይጽበዮ ነይሩ፣ ግደፍ ክጽሕፍሲ ንዝፈልጦ መጥፍአ ነይሩ። ግደፍ ካልእ ክጽሕፍሲ ነቲ ዝጸሓፎ እውን እንታይ ምገበሮ ነይሩ? ምቐደዶ ነይሩ ማለት እዩ። እሞ ነዞም ኣቦታት እዚኣቶም፣ ብዓቢኡ ድማ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ካብኣቶም ኣብነት ተማሂርና ንእግዚኣብሔር ሃዲእኻ ተጸበዮ፣ ነቲ ብመገዱ ዝሰልጠሉ፣ ነቲ ብክፉእ ሕሱም ሃቀና ዝፍጽም ሰብ ብኡ እንታይ ኣይትግበር? ኣይትኾሪ ኢሉ እሞ ንእግዚኣብሔር ሃዲእና እናተጸበናዮ፣ ፈተነ ተመጸ፣ መከራ ተመጸ፣ ሕማም ተመጸ፣ ሓዘን ተመጸ፣ ጸበባ ተመጸ፣ ንኹሉ ብትዕግስትኹም ንነብስኹም ከተጥርይዋ ኢኹም ከም እተባህለ፣ ትዕግስቲ ክህበና ኣምላኽ ምጽላይ እዩ። ምኽንያቱ ነዚ ኣብ ወንጌል ማቴዎስ ካብ ምዕራፍ 1 ክሳብ 12 ኩሉ ተጠቒሱ ዘሎ መከራ ንዕኡ ኣይተውርዶ ኢልና ኣይኮናን ክንጽሊ። ብመዓልቱ ክመጽእ እዩ። ምኽንያቱ ንዘይገብሮ ንዘይፍጸም ቃሉ ኣይጽሕፍን እዩ ኣምላኽ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ኢሉ። እቲ ኩሉ ንሪኦ፣ እቲ ኩሉ ንሰምዖ፣ እቲ ኩሉ ዝኸውን ክፍጸም ክንሪኦ ከለና ግና እቲ ክሳዕ መወዳእታ ዝዕገስ ክድሕን እዩ። ብነቢያት ሓሶት ከይንዕንቀፍ፣ ውግእን ወረ ውግእን ጥሜትን ፌራን ክንርኢ ከለና ድማ ክንፈርሕ ክንሰናበድ ከይኮንና፣ ብኡ ተሰናቢድና ከይንወድቕ፣ ትዕግስቲ ስኢንና ካብ መገዲ ኣምላኽ ከይንወፅእ ጥራሕ ኢና ክንጥንቀቕ ዘለና እሞ፣ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ክብሪ ንኣምላኽ ይኹን። ትዕግስቲ እንታይ ፍረ ኣለዋ? ድሕነት ኣለዋ ማለት እዩ። እሞ ንዓይ ንዓኹም ክሳዕ መወዳእታ ዝዕገሳ ነብሳት ይሃበና። ስቕ ኢልና ግን ክንዕገስ ኣይንኽእልን ኢና። ትዕግስቲ ክንገብር ተደኣ ኮይንና፣ ናብቲ ዕጉስ ኣምላክ ክንጥምት፣ ስሙ ክንጽውዕ፣ ንጸሎት ክንነቅሕ፣ ሓይሊ ዝህበና ድማ ቃሉ ከነንብብ። ብዘይ መሳርሒ ክንዕገስ ኣይንኽእልን ኢና። ምኽንያቱ ውሽጥና ቃል ኣምላኽ፣ ውሽጥና ጸሎት ተዘይመሊኡ፣ ጥርሑ ዝኾነ ኣቕሓ ንፋስ ተወቂዕዎ እንታይ እዩ ዝኸውን? ከምበል እንዳበለ ንፋስ የውድቆ ደይኮነስ ናብ ድሌቱ እንዳንከባለለ እዩ ዝወስዶ። ንሕና ድማ ብቃሉ ተተመሊእና፣ ብጸሎት እንተተመሊእና፣ መከራ ተመጺኡ ንኹሉ ሙሉኣት ስለ ዘለና ብትዕግስቲ ክንሓልፎ ንኽእል ኢና እሞ፣ ብኸምዚ ክንሓልፎ እግዚኣብሔር ይርዳኣና። ደጊመ ነቦና ቃለ ህይወት የስምዓልና። ኩልኹም ዝሓበርኩምና ድማ እግዚኣብሔር ዘመን ኣገልግሎትኩም ይባርኽ። ብጸሎት ክንዓጹ ኩልና ካብ ዘዘለናዮ ሓንሳብ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞት እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ ንፈልጦ ባዕዳ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣ ተመስገን። ስለዚ መደብ እዚ ተመስገን። ስለ ብህይወት ዝሓለኻና ድማ ተመስገን። ስለ ቃልካ ክትምህረና ዝፈቐድካ ድማ ተመስገን። ኩሉ ድማ ንዓኻ ንኽብሪ፣ ንዓና ድማ ገጽካ ንመርኣይ ክኾነልና እስኻ ሓግዘና። ክንመሃሮ ዘምሰና ኣርእስቲ፣ ክንመሃሮ ዘምሰና ቃል ከቢድ ቃል እዩ እሞ፣ ንህይወት ዝኾነና፣ ካብ ፈተና ዓለም ዘሳግረና፣ ናባኻ ዘብጽሓና፣ ንህይወትና ድማ ንድሕነትና ዝኸውን ኢና ክንመሃር ኣምሲና እሞ፣ ንምስማዕ ነቲ ቃል ንምልምማድ ደይኮነስ፣ እንታይ ደኣ ብተግባር ክንለማመዶ እስኻ ሓግዘና። እዚ ቃል እዚ ክንሰምዖ ጥራሕ ደይኮናስ ክስምዓና ንስኻ ሓግዘና። ኣብ ምስማዕን ምስማዕን ፍልልይ ኣሎ እሞ፣ ክስምዓና እሞ ንኹሉ ዝመጽእ ድማ ናባኻ ናብ ጎይታ ትዕግስቲ እናጠመትና ብትዕግስቲ ክንሓልፎ ንስኻ ሓግዘና። እዚ ኩሉ እንሪኦ ዘለና ውግእን ወረ ውግእን ሽግርን መከራን ዋላ ኣብ ቤተ ክርስቲያንና ኣብ ዝኾነ ንሪኦ ዘለና ፈተነታት እግዚኣብሔር ኣምላኽና ትሕት ምባል ትዕግስቲ ስለ ዝጠፍአ እዩ እሞ፣ ናብ ትዕግስቲ ገጽና ክንምለስ ክንዕገስ ከለና ግን ኣብ ሓቂ ኮይንና ድማ ክንዕገስ ንስኻ ሓግዘና። ትዕግስትና ኣብ ሓጢኣት፣ ትዕግስትና ድማ ኣብቲ ንስኻ ዘይትኸብረሉ ኮይንና፣ ናይ ካልእ መሳርሒ ኮይንና እዕገስ ኣለኹ ተበልና ኣብ ትዕግስቲ የለናን እሞ፣ ኣብ ሓቂ ኮይንና ንዓኻ እናመስከርና፣ ንዓኻ እናገልገልና ብትዕግስቲ ክንነብር ንስኻ ርድኣና። እቲ ክሳዕ መወዳእታ ዝዕገስ ንሱ ክድሕን እዩ ኢልካና ኢኻ እሞ፣ ክሳዕ መወዳእታ ህይወትና፣ ክሳዕ እቲ ዝሃብካና ዘመን ክንዕገስ እስኻ ሓይሊ ትዕግስትኻ ለኣኸልና። ሓይሊ ትዕግስትኻ ለኣኸልና። ተሃዊኽና ከይንወድቕ እስኻ ርድኣና። ጾምና ባርኸልና፣ ቀድሰልና። እዚ ጾም እዚ ንዓኻ መዕረፊ፣ እስኻ እትውለደሉ ልቢ ኩላትና ዘዳሉ ጾም ግበረልና። ናብ ሰማይ ዘጠምተና ጾም ግበረልና። ንዓ ዘቑርር፣ ምሕረት ዘውርድ፣ ኩሉ ኩነታትና ናብ ጽቡቕ ዝልውጥ ጾም ግበረልና። ኣቲናዮ ዘለና ዘመን ድማ ዘመን ምሕዳስ፣ ዘመን ምልዋጥ፣ ዘመን መንፈስ እንዓብየሉ፣ ዘመን ወዲቕና ከም ዘለና ተረዲእና ብንስሓ እንትንስኣሉ ዘመን ግበረልና። ቅዱስ እግዚኣብሔር ኣምላኽና፣ ነዚ ዘመን ክንጥቀመሉ ደኣ እምበር እዚ ዘመን ከይጥቀመልና ንስኻ ሓግዘና። ዝወለድናዮም ባሪካ ቀዲስካ ኣዕብየልና። ንዓኻ ዝኾኑ ግበረልና። ንዓኻ ዘይከውን ኩሉ ኣይትሃበና። ኣብ ሓዘን ዘለዉ ጸናንዓልና። ኣብ ስቓይ ኣብ ሕማም ዘለዉ ፈውሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ እተኣስሩ መከራ ከቢድዎም ዘሎ ድማ መቓውሖም ሰይርካ ሰንሰለቶም በቲካ ሓራ ኣውጽኣልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ሰላም ስለ ዘውዓልካና ነመስግነካ፣ ሰላም ከተሕድረና ድማ ንልምነካ። ብርሃነ ልደትካ ብደሓነ ሰላም ኣብጽሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሲተ ብርሃን አንትሙ አበው ካህናት ወአበው ዲያቆናት ዕዱዋን ሳዱቀ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ትኩልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ መሓልወና፣ ብኣቡን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ዝተረፈ ዝሃበና ግዜ ድማ ንኣምላኽና ዝኸውን ብትዕግስቲ እነገልግለሉን ናብኡ ድማ ጉዕዞኡ እንጓዓዘሉን ይግበረልና። ብሩኽ ለይቲ። ኣሜን። ቃለ ህይወት የስምዐልና ኣቦታትና። ብሩኽ ለይቲ። ኣሜን፣ ኣሜን። ንኹልና። ቃለ ህይወት የስምዐልና። ጥዑም ለይቲ ኩልኹም ማሕበር ጉባኤ ኩልኹም ጥዑም ለይቲ። ኣሜን፣ ኣሜን። ንኹሉ ዕዮኹም፣ ንኹሉ ዕለታዊ ስራሕኩም ኣወንዚፍኩም፣ ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ንምስታፍ፣ ንምክትታል፣ ግዜኹም ኣወፊኹም ብጥብኣት ክትከታተልዎ፣ ክትሳተፉ፣ ክትምልሱ፣ ክትሓቱ፣ ክትዝምሩ ዘምሰኹም፣ ከምኡውን ብዩቱብ ትከታተልዎን ስለዚ ጉባኤ እዚ ብዘይ ምቁራጽ ናብ እግዚኣብሔር ጸሎት ተቕርቡን ኩልኹም እሴተ ጻድቃን ዓስበ ትሑታን ይኽፈልኩም ትብል ኣላ ቅድስት ቤተ ክርስቲያን። ሰላም ለይቲ ይግበረልና። ኣብ ዝመጽእ ጉባኤ ኣብ ናይ ጽባሕ መደብ ብሰላም ይራኽበና። ኣሜን፣ ኣሜን። ቃለ ህይወት የስምዓና። ሰላም ሕደሩ ኩላትኩም። ኣሜን።